ሃገር ነገስታት ምድሪ ትድሕን ብምኽሪ። እንድሕር ደኣ ሓንቲ ሃገር ትርበሽ ኣላ ኮይና ምኽሪ ውሒድዋ ኣሎ ማለት እዩ። ሓንቲ ቤት እንድሕር ደኣ ትርበሽ ኣላ ምኽሪ ውሒድዋ ኣሎ ማለት እዩ። ሓደ ሰብ እንድሕር ደኣ ነወጻሊ ኮይኑ ምኽሪ ውሒድዎ ኣሎ ማለት እዩ። ሓደ ናይ ኣምላኽ ሰብ መንፈስ ምኽሪ ክህልዎ ኣለዎ። ምኽሪ ዘይብሉ ኣገልጋሊ ናቲንግ ቅብኣት ሃልዮ። ስለዚ እግዚኣብሔር ኣምላኽ ዝሓስበልካ ሓሳብ ሰናይን ጽቡቕን እዩ። በቃ ዘረባ ዝበሃል የብሉ። ድሕሪ ሕጂ ዝኾነ ሕቶ ኣይተምጽእ። እግዚኣብሔር ብዛዕባኻ ክዛረብ ከሎ ጓለይ ሰናይን ጽቡቕን እየ ዝሓስበላ፣ ንወደይ ጽቡቕን ሰናይን ዝሓስበሉ። ኢየሱስ ጎይታ እዩ። ኣሜን። ሎሚ ጎይታ እዩ፣ ጽባሕ ጎይታ እዩ፣ ንዘለኣለም ንሱ ጎይታ እዩ። ኣሜን። ኣምላኽነቱ ጎይትነቱ ኣይትንከፍን እዩ። ዝሃለዎ ምንቅስቃስ ይሃሉ ጎይታ ይስዕር። ኣሜን ዶ? ነቲ ጎንኻ ደሎ ጎይታ ይስዕር እስከ በሎ። ዝሃለዎ ሃሉ በሎ። ዝሃለዎ ሃሉ። ኣምላካ ይብርትዕ በሎ። የሱስ ይብርትዕ በሎ። ኣሜን። ክብርና ኣምላኽ ይኹን። እንኳዕ ብሰላም ናብ ቤት ኣምላኽ መጻኹም ኩላትኩም። መዛምራን ከኣ ጎይታ ይባርክን። ጽቡቕ መዝሙር፣ ጎይታ ይባርኩም። ቀዳም ኮንፈረንስ ኣለና። ቀዳምን ሰንበትን ኮንፈረንስ ኣሎ። ኣነን ሓደ ኣገልጋሊ ፓስተር ምሕረተኣብ ዝበሃል ጋሻ ኣለና። ክልቴና ኮይና ከነገልግል ኢና። ናይ ፈውሲ፣ ናይ ምንጋፍ፣ ናይ ትንቢት፣ ዝተፈላለየ ናይ ቅብኣት ግዜ ክኸውን እዩ። ኩላትኩም ምጹ፣ ሰብ ከኣ ሒዝኩም ምጹ። ብዙሕ ተኣምራት ዝረኣየሉ ግዜ እዩ። ኣሜን። ስለዚ ቀዳም ሰዓት 4፣ ሰንበት ከኣ ከም ልሙድ ሰዓት 10 ኮንፈረንስ ኣለና። የሱስ ጎይታ እዩ። ሎማዓንቲ ናብቲ ትምህርትና ክንከይድና ማለት እዩ። ሓምሻይ ክፋል ስራሕ መንፈስ ቅዱስ ዝብል ትምህርቲ ንመሃር ቀኒና ኣለና። ሓምሻይ ክፋል ሎማዓንቲ መንፈስ ምኽሪ ዝብል ክንመሃር ኢና። ኣሜን። ኣሜን ዶ? መንፈስ እንታይ? መንፈስ እንታይ? መንፈስ ምኽሪ ዝበሃል ክንምህር ኢና። ብቐዳማይ ክንመሃር ከለና መንፈስ ጥበብ ተማሂርና ነርና። ሕጂ ኸኣ መንፈስ ክብሪ። መበገሲ ናይቲ ቃል ኣምላኽ ካብ ኢሳያስ ኢና ንመሃር ዘለና። ኢሳያስ 11:2 ኮይኑ እቲ ከንብቦ የሱ። ኣብ ኢሳያስ 11:2 ኣብ ልዕሊኡ ድማኒ መንፈስ እግዚኣብሔር፣ መንፈስ ጥበብን ኣእምሮን፣ መንፈስ ክብርን ሓይልን፣ መንፈስ ፍልጠትን እግዚኣብሔርን ፍርሃትን ክዓርፍ እዩ ዝብል። ስለዚ ፍልይ ኣቢልና ሎማዓንቲ ንሪኣ መንፈስ ምኽሪ ትብል እያ። ኣሜን ዶ? መንፈስ ምኽሪ። እዚ ጎይታ ክምህረኒ ከሎ ሎማዓንቲ ኢምፓርቴሽን ኣሎ፣ ሕራይ? ኢምፓርቴሽን ኣሎ እዚ ጉባኤ። ኣሜን ዶ? ምምቓል ኣሎ። ኣሜን። ሓሙስ ሓሙስ ተማሃርናዮ ናይ ምምቓል ግዜ ኣሎ። ምስ ሕራይ? ልክዕ ሓሙስ ምስ ተማሃርና፣ ትምህርትና ምስ ወደእና፣ ልክዕ ተማሃርናዮ ክንምቀሎ ኣለና። ትምህርቲ ጥራሕ ኮይኑ ኣይተርፍን፣ ሕራይ? ፍልጠት ጥራሕ ኮይኑ ኣይተርፍን። ህይወት ክኸውን ኣለዎ። ኣብ ህይወትናስ ገለ ነገር ሙቭ ክገብር ክኽእል ኣለዎ። ስለዚ እግዚኣብሔር እንዳጸለኹ ከለኹ፣ እዚ ትምህርቲ እዚ ኢሉኒ፣ እዚ ቃል እዚ ኣብ ህይወቶም ክምቀሎ እዮም ኢልና። ኣሜን። ኢምፓርቴሽን ማለት ምምቃል ማለት ሓቂ ምሽ? ስለዚ እዚ ምኽሪ ዝብል ነገር ማታካስ ገርመኒ ነይሩ። ጎይታ ክዛረበኒ ከሎ ንዓይ ስማዕልኒ ጽቡቕ። እንታይ ትንቢት ምሽ ኣሎ? ማዕረ ማዕረ ትንቢት ዝኸይሲ ምኽሪ እዩ። ማዕረ ማዕረ ትንቢት ዝኸይሲ ምኽሪ እዩ። ስለዚ ሓደ ናይ ኣምላኽ ሰብ መንፈስ ምኽሪ ክህልዎ ኣለዎ። ምኽሪ ዘይብሉ ኣገልጋሊ ናቲንግ ቅብኣት ሃልዮ። ኣሜን ዶ? ኣሜን ዶ? ስለዚ ሎማዓንቲ ድሉው ዲኻ ክትምቀል? ዝሃለዎ ሃልዩ ኣብ ህይወትካ ምኽሪ እንድሕር ዘየለ ተደንግጽ ሰብ ኢኻ ትኸውን። ስለዚ እግዚኣብሔር ሎማዓንቲ ነዚ ጉባኤ እዚ መንፈስ ምኽሪ ክበጽሖ ደልዩ ኣሎ። ኣሜን። ቃል ኣምላክ ክዛረብ ከሎ ሲ ካብ ብዙሕ ምኽሪ ሲ ደሓን ይርከብ ሓቀይ ኣሎ። ካብ ብዙሕ እንታይ ምኽሪስ ደሓን ይርከብ። ሎሚ ኣምላኽ ምስክረይ ንዓኻ ዝመኽረካ መንፈስ ኣምላኽ እዩ። ኣይሰምዓኳን። ትፈልጡ ዲኹም በዓል ዶክተር ማይልስ ዝበሃሉ? ትፈልጡ ዲኹም ዶክተር ማይልስ? ንሓንቲ ምኽሪ ክህብ ካብ ዓዲ ናብ ዓዲ ነገስታት ጸዊዖሞ ሲ፣ ምሽ ሓቀይ? ከምኡ ድዩ ሓቀይ? ትፈልጡ ኢኹም ምሽ? ሎማዓንቲ ከምኡ ክትድለ ክትጅምር ኢኻ። ኣሜን ዶ? ኣምላኽ ምስክር የብለኩም ዘለኹ። ሃገር ነገስታት ምድሪ ትድሕን ብምኽሪ እዩ። እንድሕር ደኣ ሓንቲ ሃገር ትርበሽ ኣላ ኮይና ምኽሪ ውሒድዋ ኣሎ ማለት እዩ። ሓንቲ ቤት እንድሕር ደኣ ትርበሽ ኣላ ምኽሪ ውሒድዋ ኣሎ ማለት እዩ። ሓደ ሰብ እንድሕር ደኣ ነወጻሊ ኮይኑ ምኽሪ ውሒድዎ ኣሎ ማለት እዩ። ፈልጡ ኢኹም ቅቡኣት ከለዎ ሲ ክናወጹ ክጭነቑ ሪኢኹም ኣለኹም። ምኽሪ ውሒድዎም ኣሎ። ስለዚ ሎማዓንቲ እግዚኣብሔር መንፈስ ምኽሪ ኣብ ጉባኤ እዚ ክፍኑ የድሊ ኣሎ። ኣንታ ዓብልካ እንዳ ኣሜን በል። ሻካስ ምኽሪ ይኽፈሎ እዩ። ኣብ ዓለም ሕጂ ሪኢኻ ምኽሪ ይኽፈሎ እዩ። ምኽሪ ክትምከር ሲ ኮፍ ኢልካ ሓደ ሰብ ክመኽረካ ሲ ክፈልሰል ዲኻ ትበሃል ምሽ? ኣሜን ዶ? እንታይ ማለት እዩ? ብኻልእ ኣዘራርባ እቲ ሰብ ሲ ኣብኡ ደሎ ምኽሪ ይሸጦ ማለት እዩ። ወይ ኣብኡ ደሎ ምኽሪ ሲ ኣገዳስን ኣድላይን እዩ። ስለዚ ሎማዓንቲ 10 ሰብ ንዓኻ እንድሕር ደልዮምኻ ከይትግረም። ኣይተረዳእካን ምሽ? 10 ሰብ ሲ ኣበይ ኣለኻ ኢሎም ተደልዮምኻስ ከይትግረም። መንፈስ ምኽሪ ሎማዓንቲ ኣብ ልዕሌኻ ክመጽእ። ኣሜን። ኖርማል ዘረባ ዛረበካ ኣለኹ። ኣምላክ ግን ሎማዓንቲ መቕለካ ኢኹም። ኣሜን። 10 ሰባት ክበልዎ ሲ መዓልቲ 10 ሰባት ብናትካ ምኽሪ እንድሕር ደኣ ድሒኖም ሰማያት ክሰፍሕ እዩ። ኣንታ ዓው ኢልካ እንዳ ኣሜን በለኒ። ዓው ኢልካ ኣሜን በለኒ። ውይ፣ የሱስ ጎይታ እዩ። እዚ ኣምላኽ እዚ መለበሚ ኣምላኽ እዩ። ካብ ጥራሕኻ ናብ ምልኣት ዘምጽእ ኣምላኽ እዩ። ኣሜን ዶ? ስለዚ እዚ ምኽሪ እዚ ኣነ ክሪኦ ከለኹ፣ ካብቲ ቅብኣታት ዝበሃል ተደላይ ቅብኣት ምዃኑ ጎይታ ኣርእዩኒ ኣሎ። ስለዚ ቀሰይ እናበልኩ ክምህረኩም እየ። ኣብ መወዳእታ ከዓኒ ብኡ ክጽልየ። ኣሜን። ብኡ ክጽልየ ናይ ብዙሓት ሰባት ኣእምሮ ክባረኽ እዩ። ናይ ብዙሓት ሰባት ልቦና ክሰፍሕ እዩ። ምሽ ትደክም ትሕለል ገለ ሓደ ሓደ ግዜ እኮ ምኽሪ እኳ ኢኻ ትስእን። ምኽሪ ትስእን። ናበይ ትኸይድ እንታይ ትገብር ኣለካ ሲ ምኽሪ ትስእን። ካብ ሎማዓንቲ እቲ ምኽሪ ኣባኻ ተሎ ሰብ ኣይጥምትን ኢኻ። ኣምላኽ ምስክረይ ንሰብ ኣይትርእን ኢኻ። ኣብ ውሽጥኻ ኣሎ እቲ ምኽሪ። ሙሴ ምሽ ሓደ ግዜ ንሰማይ ጠሚቱ እንታይ ኢልዎ ጎይታ? እግዚኣብሔር እንታይ ኢልዎ? እንታይ ደሊኻ ንላዕሊ ጠሚትካ ኢልዎ። ሓቂ ምሽ? ባሕሪ ኣብ ቅድሚያ ኣሎ ኢልዎ። እሞ እቲ ስልጣንካ ኣብ ኢድካ ኣሎ ኢልዎ። ኣይገርመኩም ድዩ? ኣብ ውሽጡ እንዳሃለወ ከሎ እቲ ሓይሊ ሲ ንሰማይ ጠሚቱ። እንታይ ደሊኻ ዘሎ ሲ ሓይሊ ደሊ ኢልዎ። እሞ ሓይሊ ኦሬዲ ኣብ ኢድካ እዩ ዘሎ። ሎማዓንቲ ኣምላኽ ምስክረይ ካብ ውሽጥኻ ዘሎ ነገር ጽቡቕ ነገር ክወጽእ እዩ። መጀመርታ ዝወጽእ ከም ናይ ኣምላኽ ሰብ ክንበየልካ ሎማዓንቲ ክብሪ እዩ። ኣሜን። ምኽሪ እዩ። ኣሜን። ክገርመካ እብለካ ኣለኹ፣ ነቢ ኾንካ ሃዋርያ ኾንካ ዝሃለወ ሃልካ ቅብኣት እንድሕር ደኣ ምኽሪ ዘይብልካ ፋሕ ትብል። ፋሕ ኢኻ ትብል። ምኽሪ የብልካን። ሰብ ኮኒ ናባኻ መጺኡ ክምከር መጺኡስ ገለ ምኽሪስ ካባኻ ክቕበል ክኽእል ኣሎ። ላቫሻስ እንታይ ሰማዕ ኣለኹ ድምፂ። ሎማዓንቲ ኣምላኽ ምስክረይ ዘይድፈር ገዛ ሎማዓንቲ ክድፈር እዩ። ዘይኣትኻይ ገዛ ሎማዓንቲ ኣትዎ ኢኻ። ዘይኣትኻይ ቤት ጽሕፈት ሎማዓንቲ ኣትዎ ኢኻ። ምኽሪ ኣብ ውሽጥኻ ክመጽእ እዩ። ልክዕ ክትመክር ክትጅምር ኢኻ። ክድለይ ክትጅምር ኢኻ። ኣቲኻ ፍትሒ ንምውጻእ ኣምላኽ ሎማዓንቲ ደገ ከፍተልካ እዩ። ውይ፣ ክልተ ሰባት ሪኣ ኣለኹ። ኣምላኽ ምስክረይ ንዒ ኣነ ኣቦይ ዝዛረበ እየ ዝዛረብ። ብፍሉይ ናይ ምኽሪ መንፈስ ሎማዓንቲ ኣምላኽ ክራኸቦም እዩ። ብፍሉይ ናይ ምኽሪ መንፈስ፣ ብፍሉይ በቃ፣ ብፍሉይ፣ ብፍሉይ በቃ ኣለኹ። ብፍሉይ ጎይታ የሱስ ክርስቶስ ምኽሪ እዩ ነይሩ፣ ምሽ ሓቀይ? He himself is ምኽሪ። ፈልጡ ዲኹም? ጎይታ ሲ ምኽሪ እዩ ነይሩ፣ ምኽሪ። ስለዚ ዝመፀ መፂ ምኽሪ ሲ ንዕኡ ክስዕሮ ኣይክእልን። ፈልጡ ዲኹም? በጌታ በየሱስ ምልኣት ናይ ጎይታ ሎማዓንቲ ኣባኻ ይረአ። ቃል ኣምላኽ ሓደ ግዜ ክንዛረብ ከለና ከምኡ ኢና፣ ሓቀይ? ሞይትካ ኢኻ፣ ሓቀይ ኢሉ? ህይወትካ ብክርስቶስ የሱስ ኣብ ሰማይ ኣብ ኣምላኽ ተሰዊራ ኣላ። ደጊም ናይ ሰማይ ደኣ እምበር ናይ ምድሪ ኣብ ቀረባ ግዜ ከምኡ ኢልና፣ ሓቀይ? ስለዚ ክርስቶስ ብምልኣት ኣባኻ ክረአ ኣሎ ማለት እዩ። ኣባኻ ክርስቶስ ብምልኣት እንድሕር ክረአ ጀሚሩ፣ ምኽሪ ኣምላኽካ ብምልኣት ኣባኻ እዩ ዝረአ። እንታይ ይብሎ ኣሎ እግዚኣብሔር? ሎማዓንቲ ስንፍና ክውቃዕ እዩ። ስንፍና ክውቃዕ እዩ። ድኻም ክውቃዕ እዩ። ምሕላል ክውቃዕ እዩ። ኣይጠቅምን እየ ምባል ክውቃዕ እዩ። ኣይረብሕን እየ ምባል ክውቃዕ እዩ። ኣሜን። የሱስ ጎይታ እዩ። በቃ ላቫ ሻካስ ዲና ማንታ ከምዚ፣ ምሻሎ እንታይ ዝበሃል ነፀብራቕ፣ ከምዚ ክልተ ኤሌክትሪክ ምስ ተጋጨወ እንታይ ይፈጥር? መስታ። መስታ ሪኣ ኣለኹ ሎማዓንቲ። መስታ፣ ኣሜን። መስ ዝብል ነገር ሪኣ ኣለኹ። እንታይ እንትኮኑ ጎይታ እዚ መስታ እዚ ሎማዓንቲ ላቫ ሳካሽ ኮንታክት ትገብር ምሳኹም፣ ኣሜን። ኮኔክት ኮይኑ ምሳኹም ሎማዓንቲ። ምሳኹም ሎማዓንቲ ክራኸብ እየ፣ ኣሜን። መስታ ሎማዓንቲ። ማካታ ቦሰካውሽ ሪቫና ማንታ ዲና ማንቶ። ብዙሓት ሰባት ንድሕሪት ዝመለሰኩም ሰኣን ምኽሪ ምርካብ እዩ። ካብቲ ናትኩም ውሳኔ፣ ካብቲ ጻውዒትኩም፣ ካብቲ ኣምላኽ ዝሃበኩም ክብሪ፣ ካብቲ ኣምላኽ ዝሃበኩም ሞጎስ ንድሕሪት ዝመለሰኩም ምኽሪ ዘይምህላው እዩ። ምኽሪ እንድሕር ደኣ መጺኡ ቀዳማይ እዩ ዝገብረካ፣ ተደላይ እዩ ዝገብረካ፣ ተባሃጊ እዩ ዝገብረካ። ኣይትደክምን ኢኻ፣ ኣይትሕለልን ኢኻ፣ እናበርታዕኻ ኢኻ ትኸይድ። ጉዳያት ባዕልኻ ኢኻ ትፈትሖም፣ ኣይትጭነቕን ኢኻ፣ እንታይ ክኸውን እየ ኣይትብልን ኢኻ። ቢኮዝ እቲ ምኽሪ ባዕሉ ፍትሒ ደምጽእ። ኢየሱስ ጎይታ እዩ። ኣለኹም እሺ? ስለዚ ሎማዓንቲ ኣምላኽ ምስክር የብለኩም ዘለኹ። ናይ ገለ ሰብ 360 ዲግሪ ናይ ምልዋጥ ግዜ ክኸውን እዩ። ኣሜን። 360 ዲግሪ ናይ ምልዋጥ ግዜ ክኸውን እዩ። ናይ ምዕራይ ግዜ ክኸውን እዩ። ናይ ምስትኽኻል ግዜ ክኸውን እዩ። ኣሜን። ኣብ ማቴዎስ 22:15፣ 20 ክሳብ 22 ዘሎ ኣሎ። ኣብ ማቴዎስ 15 ከም ዝብል ቃል ኣሎ። ኣብ ማቴዎስ 22:15 ክሳብ 22 ዘሎ። ፈሪሳውያን ተማኺሮም ምኽሪ ከምኡ ይብል። 22፣ እታ 22 ክጅምር ከላሲ፣ ፈሪሳውያን ዓበይቲ ዓድን ብምሉኦም ተኣኪቦም ብዛዕባ ጎይታስ ምኽሪ መኺሮም። እንታይ ገብሮ? ብምኽሪ ክጠልፍዎ። ኣብኡ ኣለኩም ኣንብቡ ኢኹም፣ ሕራይ? ብምኽሪስ ክጠልፍዎ ሲ ተማኺሮም። ከይተማኸርካ ንጎይታ ኖርማል መጺኻ ወላ ሓንቲ ትገብሮን ኢኻ። ተማኺርካ ከዓ ወላ ሓንቲ ትገብሮን ኢኻ። ምክንያቱ ምኽሪ የሱስ ባዕሉ። ስለዚ ተማኺሮም ከመይ ጌርናስ ንጥለፍዎ፣ ከመይ ጌርናስ ንሓዞ፣ ከመይ ጌርና ሲ ገለ ድኻም ካብኡስ ንርከብ ኢሎም ሲ ብምሉኦም ሰብ ሃይማኖትን ዓበይቲ ዓድን ተኣኪቦም ሲ ምኽሪ መኺሮም፣ ተማኺሮም ወዲኦም ናብ ጎይታ መፂኦም። Praise God። ተማኺሮም ወዲኦም ሲ ናብ ጎይታ መፂኦም። ክጠልፉ ሓቀይ ከምኡ እዩ ዝብል ቃል ኣምላኽ። ድሓር መፂኦም እንታይ ኢሎሞ? ንቄሳር ሲ ምኽሪ ሓቀይ ምሽ? ንቄሳር ሲ ግብሪ ምሃብ ሲ ትፈቅድ ዲኻ ኣይትፈቅድን ኢኻ ኢሎም። My Lord። So እናተዛረቡ ከለዉ ኣብ ኣእምሩ ኣኾሎ ምኽሪ ይመፅእ። ምኽሪ ምክንያቱ ጎይታ ኣይጥለፍን እዩ፣ ጎይታ ኣይዕንቀፍን እዩ። ሎማዓንቲ በጌታ ስም የለካ ሎማዓንቲ። You know፣ ቅድሚ እቲ ነገር ሲ፣ ቅድሚ እቲ ሓሳብ ሲ ኣብ ጎይታ ምኽሪ ኣሎ። ስለዚ እሶም ተኣኪቦም እዮም ዝመኽሩ፣ ጎይታ ግን ተኣኪቡ ኣይመክርን፣ ባዕሉ ምኽሪ እዩ። ጉዳይ ኣየስከበል ሎማዓንቲ፣ ጉዳይ ኣየስከበል። ኣምላኽ ምስክረይ፣ ሎማዓንቲ ሰኪምካ ትኽእል ጉዳይ የለን። እቲ ምኽሪ ንምኽሪ ምኽሪ ኣውፂ ፍትሒ ዘውፅእ ኣምላኽ ኣብ ማእኸልና ኣሎ። ከመይ ጌርና ንጠልፎ፣ ከመይ ጌርና ንሕንኩሎ ኢሎም ሓሲቦም እናመፁስ ልዕሊኦም ኮይኑ ንፀንሕ። Because መሰረቱ ጎይታ ምኽሪ ስለ ዝኾነ። እንታይ ይብል ኣሎ ጎይታ? ካብ ሎማዓንቲ ናይ ጎይታ እንድሕር ኮንካ፣ ውልዲ ኣምላኽ እንድሕር ኮንካ፣ መለለይኻ ምኽሪ ክኸውን ሎማዓንቲ። ኣንታ ዓዊልካ ኣሜን በል። ብምኽሪ ሎማዓንቲ ክትልለ ኢኻ። ኣብዚ ኣተኻዮ ሎማዓንቲ ምኽሪ ተወፂ ኢኻ። My Lord። ትፈልጡ ኢኹም ምሽ ምኽሪ ዘለዎም ሰባት ንፉዓት ምዃኖም፣ ንህዝብን ንኣህዛብን ከም ትብል ናይ ዓንተ ወይ ንፍትሒ ከም ትኾኑ? እዎ በለኒ። ስለዚ ልክዕ ምስ ሓተትዎ ሓደ ዘርኣይ ኣምፂሎም። እስከ እቲ ሰዲ ዝብሎ ዘለኹም እቲ ግብሪ ዝበሃል ሲ ኣምፅዎ ኢልዎም። ራእይዎ ኣንብቦ ኣብኡ ኣለኩም። ምስ ሃብዎ መጀመርታ ርእይዎ እዩ። እዚ ስእሊ ምስሊ ናይ መን እዩ ኢልዎም። ናይ ቄሳር። ራካሳካስ ናይ ቄሳር፣ ንቄሳር ሃብዎ። ኣይጥለፍን እዩ፣ ኣይተሓዝን እዩ። እሶም እኮ ካልእ እዮም ሓሲቦም ነይሮም። ንቄሳር ግብሪ ኣይትሃብዎ፣ ኣልግሱ ካብኡ፣ ኣነ ወዲ ኣምላኽ። ኖ፣ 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 ጎይታ ከምኡ ይብልኒ። እዚ ምስሊ ስእሊ ናይ መን? ናይ ቄሳር። ብቄሳር ስራሕ ኣለዎ። ናይ ቄሳር ንኣምላኽ ኣይውክሎን እዩ። ኣንታ ዓዊልካ እንዳ ኣሜን በል። ናይ ዓለም እስከ በል። ንዓይ ኣይውክለንን እዩ። ኣነ እስከ በል ናይ መንግስቲ ኣምላኽ ሰብ እየ። ንዓይ ዝውክለኒ ናይ መንግስቲ ኣምላኽ ነገር እዩ። ሓቂ ድዩ? ሎማዓንቲ ካብ መንግስቲ ኣምላኽ ፈውሲ ክመጽእ እዩ። ሎማዓንቲ ካብ መንግስቲ ኣምላኽ ብሌሲንግ ክመጽእ እዩ። ሎማዓንቲ ካብ መንግስቲ ኣምላኽ ምፍታሕ ክመጽእ እዩ። ሎማዓንቲ ካብ መንግስቲ ኣምላኽ ሓድሽ ነገር ክመጽእ እዩ። እንታይ ይብሎም ኣሎ መሲልኩም? ኣነ ናይ ሰማይ ደኣ እምበር ናይ ምድሪ ኣይኮንኩን። ብዛዕባ ቄሳር ንዓይ ኣየትወንን። ቄሳር ድላይ ይኹን፣ ናይ ቄሳር ናይ ቄሳር ሃብዎ። ፈተሊ መጽሓፍ። ሳኽፈታ፣ ሳኽፈታ። ከፊት ያላ? ላካ ሻላስ። ናይ ቄሳር ንቄሳር ሃብዎ ኢሎም። ናይ ኣምላክ ከኣኒ ንኣምላኽ ሃብዎ። 22 ኣንብበሊ ሕጂ። 22፣ 22። እዚ ምስ ተገረሙ። እ? እዚ ምስ ሰምዑ ስምዑ። ተገረሙ። እዚ ምስ ሰምዑ? ተገረሙ። ሓዲግዎም ድማ ሓለፈ። ሃሌሉያ። እዚ ምስ ሰምዑ ዝተገረሙ። ምክንያቱ ከምኡ ኣይጸበዩን ነይሮም። እሶም ጸበይዎ ነገር እንታይ ነይሩ? ብሓሳብ ተጠሊፉ ኢዱ ሂቡ በጃኹም መሓሩኒ ክብሎም። እሶም ግን በቲ ዝሃቦም ሓሳብ ሲ ኣዝዮም ተገሪሞም። ካበይ ኣምፅዎ እዚ ምኽሪ እዚ? ካበይ ኣምፅዎ እዚ ሓሳብ እዚ? ከመይ ገይሩ ኢሚዲየትሊ መሊስዎ? ጽንሑ ከይበሎምን፣ ክሓስብ ከይበሎምን፣ ሓሲበ ክመጽእ ኣይበሎምን፣ ጸልየ ክመጽእ ኣይበሎምን። ሽዑ ንሽዑ ዝኸውን ንዖም መልሲ ሂቦም። ንቄሳር ንቄሳር ሃብዎ፣ ንዓለምካ ንዓለም ሃብዋ፣ ናይ ኣምላክ ከኣኒ ንኣምላኽ ሃብዎ። ሎሚ እንታይ ብለሎ እግዚኣብሔር ምፍላይ ክኸውን። ኣሜን። ኣምላኽ ምስክረይ ንዓለም ንዓለም እዩ። ኣሜን። ናይ ሰይጣን ንሰይጣን እዩ፣ ናይ ኣምላካ ንኣምላኽ እዩ። ሎማዓንቲ እግዚኣብሔር ህይወትካ ብምልኣት ክትጥቀመሉ ምዃኑ ሎማዓንቲ ነግረካ ኣለኹ። ዓው ኢልካ ኣሜን በለኒ። ናይ ኣምላኽ እስከ በል። ናይ ኣምላኽ እስከ በል። ናይ ኣምላኽ እዩ። ናይ መን ኢኻ እስኻ? ናይ ኣምላኽ ኢኻ። ኣንታ ኣሜን ዶ? ሊቫራስ። እንታይ ብለሎ እግዚኣብሔር? ካብ ሎማዓንቲ ኣምላኽ ምስክረይ ኣብ ህይወትካ፣ ኣብ ስራሕኻ፣ ኣብ ቢዝነስካ፣ ኣብ ጥዕናኻ ቀዳማይ ንኣምላኽ ክትገብሮ ኢኻ። ምኽሪ እዩ እዚ። ኣሜን። ምኽሪ እኳ እዩ፣ ኖርማል ምኽሪ። ኖርማል ምኽሪ። ጎይኻ ተሲእኻ፣ ብዙሕ ግዜ ዛሪበ ኣለኹ። ኢድ ሰብ ኣይትርእን ኢኻ ካብ ሎማዓንቲ። ተሲእኻ ኣንጊኻ ገጽ ኣምላኽ ክትጥምት ኢኻ። This ምኽሪ። ዊስደም። ምኽሪ። ካብ ሎሚ እስከ በል። ኣንጊየ ተሲኤ ገጽ ኣምላኽ ምርኣይ ናተይ ምኽሪ እዩ እስከ በል። ጎይታ ዝደልዮ ነገር ኣብ ልቢ ኣምላኽ ዘሎ ዘረባ ሎማዓንቲ ዛረበካ ኣሎ። ክነግረካ እየ፣ ሎማዓንቲ ኣምላኽ ምስክረይ ምውፃእ እንዲ ክኸውን ካብ ሓደ ነገር ምውፃእ ክኸውን እዩ። እንታይ ንብሎ እግዚኣብሔር? ጽቡቆም ሎማዓንቲ ዓለም ኣይበልዖን ኢልኒ። ሰናይኩም ሎማዓንቲ ዓለም ኣይትበልዖን እያ። ጽቡቅካ ሎማዓንቲ ፈርዖን ኣይበልዖን እዩ። ጽቡቅካ ሎማዓንቲ ቄሳር ኣይበልዖን እዩ። ሎማዓንቲ በጌታ ስም እብለካ ኣለኹ። ቅብኣትካ ምስ ቅብኣት ኣምላኽ ሎማዓንቲ፣ ምኽርኻ ምስ ምኽሪ ኣምላኽ ሎማዓንቲ ኮኔክት ሎማዓንቲ ይኹን። ንምንታይ ናይ ንጉስ ኣዋጅ ስዒሮሞ ተልካ? ምኽሪ ኣምላኽ ፈልጥዎ እዮም። እንታይ ምዃኑ? ሙሴ ንህዝቢ እስራኤል ሒዝዎም ክወፅእ ንምድሓን ከም ዝኸውን ኣቐዲሙ እግዚኣብሔር ኣብ ውሽጦም ምኽሪ ኣቐሚጡ እዩ። ኣንታ ዓው ኢልካ እንዳ ኣሜን በለኒ። ሎሚ ዘይኮነ ቅድሚ ምስራት ዓለም ንሓደ ክቡር ነገር ንዓኻ ጸዊዕካ ኣሎ። ስለዚ እግዚኣብሔር ኩሉ ስጉምትኻ ናበይ ትኸይድ ኣላ ተልካኒ ናብቲ ኣምላኽ ዝመኸሮ ምኽሪ እዩ። ኣንታ ኣሎ ዲስ ኣብ ጉባኤ ሎማዓንቲ ሰብ ኣሎ ጉባኤ ሎማዓንቲ ኢኻ ትፍወስ። ሎማዓንቲ ኢኻ ክትጥዒ። ኣሜን። ሎሚ ኢኻ ክሳገር እብለካ ኣለኹ። እቲ ኣዋጅ ማይ ሎርድ እንድሕር ደኣ ንጉስ ኣውጅዎ፣ ንጉስ እንድሕር ደኣ ተዛሪቡ፣ ንጉስ እንድሕር ኢሉ ንዕኡ ዘፈጽሙ ኣላፍ ሰራዊት ኣለዉ። ገዛ ገዛ እንታይ ትገብሩ? ድምፂ ዝሰምዑ። ኣዝዩ ሓደገኛ ምኽሪ። ሎሚ ኣምላኽ ምስክር ይብለካ ኣለኹ። ሰባት ዝመኸሮ ምኽሪ ሎማዓንቲ ክለዓል እዩ። ኢቭን ደኳትር ዝመኸሮ ምኽሪ ሎማዓንቲ ክለዓል እዩ። ሰማዕኻዮ ዜና ሎማዓንቲ ክግምጠል እዩ። ምኽሪ ኣምላኽ ሎማዓንቲ ኣባኻ ይዓቢ። ምኽሪ ኣምላኽ ሎማዓንቲ ኣባኻ ይዓቢ። ምኽሪ ኣምላኽ ኣባኻ ይዓቢ። ኢድካ ሓፍ ኣብለለይ። በጌታ የሱስ ሎማዓንቲ ባርኾም ኣለኹ። ብምኽሪ ኣምላኽ ሎማዓንቲ ይምልኦም። ፈጺሞም ኣይትረፉ። ናብ ክብሪ ክኣትዉ ሎማዓንቲ ምኽርኻ ኣብኦም ይገለጽ። ተባረኹ። ኣምላኽ ምስክረይ። ባእዳኩም ዝኣተወ ሓይሊ ኣሎ ሎማዓንቲ። ቲና ማክላ ቦሶሪ ፓፓስ ላዳኒና ሞሶቪና ማሳካሽ። ሶ ኣብ ሙሴ ተቐመጠ ናይ ዘለኣለም ዝኾነ ሓሳብ እንድሕር ኣሎ ኮይኑ ሙሴ ኣይመውትን እዩ። ሙሴ ንደቂ እስራኤል ሒዞም ክወፅእ ክኽእል ኣለዎ። ክወፅእ ኮይኑ ከዓ ክሕለብ ክኽእል ኣለዎ። ኣብ ማይ ይእቶ፣ ሰራዊት ይምፁ፣ ፀላእቲ ይምፁ፣ ሙሴ ኣይመውትን እዩ። ተሓልዩ እዩ ዝነብር። ኣበይ ይኣቱ? ኣብ ቤት ንጉስ ኣቱ። ቤት ንጉስ ዳበልዐ እዩ ዳዓቢ። ምክንያቱ ምኽሪ ኣምላኽ ኣብኡ እዩ ዘሎ። ኣይሰማዕኻን ዘለኻ። ምኽሪ ኣምላኽ ዘለዎ ሰብ ኣብ ጸላኢ እዩ ዝዓቢ ይብለካ ኣለኹ። ጸላኢ እናሃለወ ኮነ እዩ ዝበልዕ። ማይ ሎርድ። ዳዊት ክታኮስ ኣብ ቅድሚ ገጽ ጸላእተይስ መኣዲ ሰርዓለይ ኢሉ። ውታይ ማለት እዩ። ምኽሪ ኣምላኽ ስለ ዘለኒስ ጸላእተይ ከቢቦሙኒ እናሃለዉ ከለዉ፣ ፍርሃትን ጭንቀትን እናሃለወስ ኣነ በልዕ። በኢየሱስ ስም ሎማዓንቲ። ኣንታ ዓው ኢልካ እንዳ ኣሜን በል። ጸላእትኻ ከቢቦምኻ እናሃለዉ ሎማዓንቲ ክትበልዕ ኢኻ። ጥዑም ሕማቕ ዜና ዘሰምዕ ሎማዓንቲ ክትበልዕ ኢኻ። ምክንያቱ ምኽሪ ኣምላኽ ኣብ ልዕሌኻ ሰናይን ጽቡቕን። ማይ ሎርድ። ያሳካታስ። እዚ ኣምላኽ እዚ ሓደገኛ ኣምላኽ እዩ። ናይ ተኣምራት ኣምላኽ እዩ። ኣምላኽ ምስክረይ፣ ኣምላኽ ምስክረይ ይብለኩም ኣለኹ። ክጥዕሞ ክጅምር ኢኻ ካብ ሎማዓንቲ። ባህሪ ኣምላኽ ክጥዕሞ ክጅምር ኢኻ። ጽቡቕ ናይ ኣምላኽ ክጥዕሞ ክጅምር ኢኻ። እግዚኣብሔር ዝበለካ ማካስተካስ። እስከ ናብዚ ጉባኤ እዚ ብፍርሃት እየ መፂአ ዝብል ሰብ ኣሎ። ገለ ዜና ሰሚዐስ ፈሪሐ መፂአ ኣለኹ። ገለ ደይጽቡቕ ነገር ኣሎ። ኣጆኹም ኢድኩም ሓፍ ኣብሉ። ገለ ሰሚዐስ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ብምኽሪ ኣምላኽ ሎማዓንቲ ለዊጡ ኣሎ። ኣምላኽ ምስክረይ፣ እቶም ኢድኩም ሓፍ ዘበልኩም ኔክስት ሰንበት ኣብ መፂኦም ክትምስክሩ ኢኹም። ምኽሪ ኣምላኽ ይዓቢ። ናይ እግዚኣብሔር ምኽሪ ይዓቢ። ናይ እግዚኣብሔር ሓሳብ ይዓቢ። ኣብ ልዕሌኻ ምኽሪ ኣምላኽ ክምከር ከሎ ጸላእትኻ ይናወጹ። ዝሓዘካ ነገር ይለቀቕ፣ ይሃድም፣ ይኸይድ። ማይ ሎርድ። ኢማጂን፣ ኢማጂን፣ ሕሰቡ። ሓደ ሓደ ግዜ መጽሓፍ ቅዱስ ተንብቦ ከለኻ ስቕ ኢልካ ተንብቦ እሞኒ ታሪኽ ኮይኑ ይስምዓካ፣ ታሪኽ ኣይኮነን። ሙሴ ክመውት እናተባህለ ሲ ኣብቶም ሞት ዝኣወጁ ሰባት ኣብ ቤቶም ኣትዩስ ጽቡቕ ምግቢን ትምህርቲ ናቶምን ፍልጠት ናቶምን ተዓጢቑ ይዓቢ። ተጋስ ምኽሪ ኣምላኽ ኣብ ሙሴ ከምኡ እዩ። ምኽሪ ኣምላኽ ኣባኻ እንታይ እዩ? ምኽሪ ኣምላኽ ኣባኻ እንታይ እዩ? እንታይ እዩ ምኽሪ ኣምላኽ ኣባኻ? እንታይ እዩ ምኽሪ ኣምላኽ ኣባኻ? ምኽሪ ኣምላኽ እንታይ ኣባኻ? ክነግረኩም ሕራይ ምኽሪ ኣምላኽ እንታይ ነግረኩም? ክፈተለይ መጽሓፍ ቅዱስ ኤርምያስ 29:11 በለይ። ማይ ሎርድ። ኤርምያስ 29:11። 11። ኣነ ዝሓስበልኩም ዘለኹ ኣነ ዝሓስበልኩም ዘለኹ ሓሳብ እፈልጦ እየ። ይፈልጦ እየ። መፈጸምታን ተስፋን ክህበኩም ሲ ሓሳብ ደሓን እምበር ናይ ክፉእ ኣይኮነን። ኣያያያ። ይብል እግዚኣብሔር። ዓው ኢልካ። ይብል እግዚኣብሔር። ድገሞ። ይብል እግዚኣብሔር። እግዚኣብሔር እንታይ ይብል ኣሎ? ኣነ ዝሓስበልኩም ሓሳብ ይፈልጦ እየ። ሰናይን ጽቡቕን መፈጸምታን ዘለዎን እዩ ደኣ እምበር ናይ ክፉእ ኣይኮነን ይብል እግዚኣብሔር። ናይ እግዚኣብሔር ምኽሪ ንዓኻ እዚ እዩ። እንታይ ምኽሪ ንዓኻ? ሰናይን ጽቡቕን መፈጸምታ ዘለዎን። ሕጂ ሕማቕ ተሎ ሎማዓንቲ ኣውጀሉ ኢኻ። ምኽሪ ኣምላኽ ኣይኮነን እቲ ሕማቕ። ሎማዓንቲ ምኽሪ ኣምላኽ ንዓኻ ሰናይን ጽቡቕን መፈጸምታን ዘለዎን ይብል እግዚኣብሔር። ማይ ሎርድ ጂሰስ። ስንቅኻ ሎማዓንቲ ነረካ ሰናይን ጽቡቕን እዩ። ተስፋኻ ነረካ ሎማዓንቲ ሰናይን ጽቡቕን እዩ። ኣምላኽ ንዓኻ ዝብለካ ነረካ ሎማዓንቲ ሰናይን ጽቡቕን እዩ። ሰናይን ጽቡቕን ጥራሕ ኣይኮነን። መፈጸምታ ከዓኒ? መፈጸምታን ተስፋን ከዓኒ እንታይ ማለት እዩ? ዘመንካ ሙሉእ፣ ህይወትካ ሙሉእ ሲ ሰናይን ጽቡቕን እዩ መደብ እግዚኣብሔር ኣብ ጀሚሩ ዘቋርጽ ኣይኮነን። ኣምላኽ ምስክረይ። ገለ በረኸት ርኢኻ፣ በረኸት ርኢኻ፣ ስራሕ ርኢኻ፣ ሃብቲ ኣምላኽ ርኢኻ፣ ጸጋ ኣምላኽ ርኢኻ፣ ግን ደሓር ዳጎደለ ዳጎደለ ዝኸደካ ሰብ ኣብ ማእኸልና ኣለኻ። ሎማዓንቲ ከደይበካ እዩ እግዚኣብሔር። ዓው ኢልካ ኣሜን በል። ኣነ ዝሓስበልኩም ሓሳብ እፈልጦ እየ፣ ሰናይን ጽቡቕን መፈጸምታ ዘለዎ ደኣ እምበር ናይ ክፉእ ኣይኮነን ይብል። እንታይ ይብል እግዚኣብሔር? እንታይ ይብል እግዚኣብሔር? ኣነ ዝሓስበልኩም ሓሳብ እፈልጦ እየ፣ ሰናይን ኣንታ ከምኡ ኢልካ እስኪ ውጻእ ሎማዓንቲ። እግዚኣብሔር ሲ ዝሓስበለይ ሓሳብ እፈልጦ እየ። ክፉእ እንተሎ ኣይጭነቕን እየ። ሕማቕ እንሰምዑ ኣይክናወጽን እየ። ዝሓስበለይ ሓሳብ እፈልጦ እየ። ሰናይ እዩ፣ ጽቡቕ። ጂዳሳ ያካታታ ዲና ማካውስ። ስለዚ ሃንደበት ዝኸውን ነገር የለን ማለት እኮ እዩ። ኣብ ህይወትካ ሲ ሃንደበት ዝኸውን ነገር የለን። እግዚኣብሔር ዝመደቦ እዩ ዝኸውን። እግዚኣብሔር ኣባኻ ዝመደቦ ከዓ ሰናይ እዩ። 100% ነግረካ ኣለኹ። እግዚኣብሔር ኣብ ልዕሌኻ ዝመደቦ ሰናይ ነገር እዩ። ስለዚ ሃንደበት ዝመጽእ ነገር የለን። ንሕና ሃንደበት መጺእ ኣጋንንቲ ውግእ ጀሚሮም ኣሎ ማለት እዩ። ግን ሰናይካ ክኸውን እዩ። ኣይሰማዕኳን ወይ ኣይሰማዕኻን ኣለኻ። ኣብ ቅድሜኻ ዘሎ ክፉእ ዝረኣኻዮ ነገር ምዕባለ ኮይኑ እሱ ሰናይካ ክልወጥ እዩ። ምክንያቱ እግዚኣብሔር ጂሰስ ዳና ካታ ካቶ ሮቦ ቶኮ ታካ ሪባና ማንቶ። የሱስ ኣሎ እስከ በል። የሱስ ኣሎ እስከ በል። ኣሎ ብሓይሊ ኣሜን። ስለዚ እግዚኣብሔር ኣምላኽ ምኽሩ እንድሕር ደኣ ከምዚ ኮይኑ ብምኽሪ ኣምላኽ ጥራሕ ኢና ንከይድ። ዝገረመን ነገር ተሎሲ መዛምራን ክዝምሩ ከለዉ ሲ ሎማዓንቲ እግዚኣብሔር ተዛረበኒ ዘረባ ክዝምሩ ወፁ ኢሎም። ምኽሪ መኺሮም ሓላዊ ኣሎ ዝዋየ፣ ሓላዊ ኣሎ ዝዋየ፣ ዝሓልም ሰብ ኣሎ ዝዋየ እዚ፣ ዝሓልም ሰብ ኣሎ ዝዋየ እዚ። ምኽሪ መኺሮም። ኣያያያ፣ ምኽሪ መኺሮም ምስ ዘርበዩኒ ሲ ሕጂ ኣበይ ኣሎ እቲ ሕልሙ ሲ ኢሎም ሲ ይጽበዩ። ሓቀምሽ ኣምላክ ግን ኣበይ ደይበካ ከርእየካ እየ፣ ከርእየካ እየ ሎማዓንቲ። ግዜ ኣለኒ ክዛረብ እየ። ኣሜን። መንፈስ ኣምላኽ ናፍጠወይን ናፍጠወይን ኣይፈልጥን። ስለዚ እግዚኣብሔር ኣምላኽ ዝሓስበልካ ሓሳብ ሰናይን ጽቡቕን እዩ። በቃ ዘረባ ዝበሃል የብሉን። ድሕሪ ሕጂ ዝኾነ ሕቶ ኣይተምጽእ። እግዚኣብሔር ብዛዕባኻ ክዛረብ ከሎ ጓለይ ሰናይን ጽቡቕን እየ ዝሓስበላ፣ ንወደይ ጽቡቕን ሰናይን ዝሓስበሉ መፈጸምታ ኣማን ዘለዎ ጀሚረ ኣይቋርጾን እየ። ስጋብ መፈጸምታ ናይ ወደይ ነገር ሰናይ እዩ። ስጋብ መፈጸምታ ናይ ጓለይ ነገር ሰናይ እዩ። ስለዚ ዝሓስበሎም ሓሳብ ፈልጦ እየ። ፕሬዝ ጋድ። ስለዚ ሙሴ ናብ ማይ ድርባይ ጓል ንጉስ ረኽቦ። ኣይገርመኩም እንዲ? ጓሳ ይረኽቦን እዩ፣ ባሕረኛ ይረኽቦን እዩ፣ ሓምባሲ ይረኽቦን እዩ። ምክንያቱ ትኽ ኢሉ ናበይ ይኸይድ ኣሎ? ናብ ጓል ንጉስ ይኸይድ ኣሎ። ኣበይ ክዓቢ ኣሎ? ኣብቲ ሽግር ዘለዎ ቦታ። ናይ ደቂ እስራኤል ኮር ፕሮብሌም መን እዩ? ፈርዖን እዩ። ሓቂ ደ? ሕጂ ሙሴ ኣበይ ይኸይድ ኣሎ? ናብ ፈርዖን ክኣቱ ኣሎ። ኣይተረደካን ዘሎ። ሎሚ እስከ በል ናብቲ ሜን ኮር ክኣቱ እየ በል። ኣምላኽ ምስክረይ ናብቲ ሜን ኮር ሎማዓንቲ ኣቲኻ። ኣያያያ። እንታይ ዘሎ እግዚኣብሔር? ራካሻ። ካንሰር እንድሕር ተባሂሉ ናብቲ ኮር እትወካ። ሰዓል እንድሕር ተባሂሉ ናብቲ ኮር እትወካ። ሕማም ተመፂኡ ናብቲ ኮር እቲ ማካሳካ። ኣምላኽ ምስክረይ ኣነ ኣይፈልጥን። ከምዚ ክብል ከለኹ ብፈውሲ ዝግለጹ ነቢያት ኣብዛ ጉባኤ እዚ ኣሎ። ብፈውሲ ዝግለጹ ናይ ኣምላኽ ሰባት ኣብዚ ጉባኤ እዚ ሎማዓንቲ ኣሎ። ኢዶም ፈውሲ ፈውሲ ዝጨኑ ናይ እግዚኣብሔር ሰባት። እግዚኣብሔር ናብ ኮር። ሓደ ግዜ ምስ ሓደ ዶክተር ዕልል ነይረ። ዶክተር እዩ። ዳዕለልኩ ከለኹ ሲ ምስክረለይ ነይሩ። እግዚኣብሔር ኣምላኽ ነዊሕ ዘበን ዝጸለኹሉ ሲ ኣብ ሕክምና ኣትየ ክጽልየልኒ። ዝገረመካ ነገር ከኣ ኢልኒ። ጽዒረ ጽዒረ ደይኮንኩ ሲ ብመንፈስ ኣምላኽ ናብቲ ዝደልዮ ኮር ይእትኒ እግዚኣብሔር ኢልኒ። ዶክተር ክኸውን ደለኹስ፣ ዶክተር ክኸውን ዝደለኹ ዝኸኣልኩስ ኢልኒ። ሕሙማት ክፈወሱ ዝብል ሓሳብ ሲ ፍጹም በቃ ኣብ ውሽጠይ ዘይቋርጽ ነዊሕ ዘበን ጽልየሉ ነርኩ ጸሎት ኢልኒ። እግዚኣብሔር ከኣ መወዳእታ ብዶክተር መሪቑስ ናብቲ ውሽጢ ሕክምና ኣትኒ ኢልኒ። ስለዚ ኣነ ኢልኒ ልዕሊ ሓኪምን ልዕሊ ካይና ልዕሊ መርፍእ ልዕሊ ብጸሎት እየ ዝኣምን ኢልኒ። ብዙሓት ሰባት ከኣ ተጸልዮም ክፈወሱ ከለዉ ርእየ ኢልኒ። ኣይገርመኩም? እቲ መንፈስ እቲ ካቢሉ ሲ ናበይ እትወካ? ናብቲ ኮር ነገር እትወካ፣ ናብቲ ፍትሒ ዘድልየ ነገር። ሶ ንሙሴ ሲ ብዙሓት ሰባት ክረኽብዎ ይኽእሉ እንዳሃለዎ ከለዎ ሲ ትኽ ኣቢሉስ ናብ ጓል ንጉስ እትዮ። ኣምጽኦ ኢላቶ። ኣምጽኦ ኢላ ኮኒ ላቫሻካ። ስምዓኒ በጀኻ፣ ስምዓኒ ሎማዓን፣ ስምዓኒ፣ ስምዓኒ በጀኻ። ኣሜን። ፈርዖን ኣኼባ ክገብር ከሎ ደቁ ኣኪቡ እዩ ኣኼባ ዝገብር። ኣብቲ ናይ ሚኒስትሪ ኣኼባ ደቁ ኣለዉ፣ ሓፍቱ ኣለዉ፣ ኩሉ ኣኼባ እዩ ዝገብር። ስለዚ እዚ ኣዋጅ እዚ እሳ ትፈልጦ እያ። ቆልዓ ትሕቲ ክንደይ? ትሕቲ 2 ዓመት ክመውት ከም ዘለዎ ትፈልጥ እያ እሳ። ግን እንታይ ኢላ ኣምፅዎ ይዕብይዎ። ኣታ ርደእካ እንደሎ ሎማዓንቲ እሳ ክትብል ዝግባኣ ሲ ቅተልዎ ሓቀይ ምሽ? ኣምላክ ግን ዘለዓለማዊ ምኽሪ ኣብኣ እንታይ ኣቐሚጡ? ኣምፅዎ ይዕበ። በጌታ ቤት ሎማዓንቲ ኮይንልካ ኣሎ። ናብ ኮር ምእታው ሎማዓንቲ ኮይንልካ ኣሎ። ኣያያያ ጉዳይ እስከ በል፣ ሎማዓንቲ እስከ በል፣ ተወዲኡ እስከ በል፣ ኣሚንካ ኾን በል፣ ጉዳይ በል ሎማዓንቲ። ኣሚንካ ይብለካ ኣለኹ። ጉዳይ በል ሎማዓንቲ ተወዲኡ። ማይ ሎርድ፣ ክፈተለይ መፅሓፍ ቅዱስ። ሎማዓንቲ ቃል ቃል እንዳበልኩ እየ ክዛረብ። ኣሜን። ኢየሱስ ጎይታ እዩ። ዝሓስበልና ሓሳብ እንታይ? ፅቡቅ። እዚኣ ሓዝዋ ሓራይ ከይትገድፍዋ እዚኣ። ኣብ ዘፍጥረት ምዕራፍ 41 38 ኣንበለይ። ዘፍጥረት 41 38። ፈርዖን ከዓ ንገላዉ ከምዚ ዝበለ መንፈስ ኣምላኽ ዘለዎ ሰብኣይ ደኾን ንረክብ በሎም። ፈርዖን ድማ ንዮሴፍ ኣምላኽ እዚ ኩሉ ንዓኻ ካብ ኣፍለጠካ ከማኻ ዝበለ ኣስተውዓልን ፈላጥን የልቦን። ንስኻ ኣብ ልዕሊ ቤተይ ኩን፣ ኩሉ ህዝበይ ንቓልካ ይተኣዘዝ። ኣነ ብዝፋነይ ጥራየ ካባኻ ዝዓቢ በሎ። ፈርዖን ከዓ ንዮሴፍ ረአ ኣብ ልዕሊ ኩሉ ሃገር ግብፂ ሸይመካ ኣለኹ በሎ። ፈርዖን ድማ ቀለቤቱ ካብ ኢዱ ኣውፂኡ ናብ ኢድ ዮሴፍ ገበረሉ። ሻሽ እውን ከደኖ፣ ኣብ ክሳዱ ከዓ ድሪ ወርቂ ገበረሉ። ናብ ካልኣይቲ ሰረገልኡ ድማ ኣወጥሖ። ቀቅድሚኡ ከዓ ሰገድ ኢሎም ጨደሩ። ኣብ ልዕሊ ኩላ ሃገር ግብፂ ከዓ ሸሞ። ፈርዖን ድማ ንዮሴፍ ኣነ ፈርዖን እየ፣ ኣብ ብዘላ ምድሪ ግብፂ ብዘይ ፍቓድካ ኢዱ ወይስ እግሩ ኣልዕል። ኣነ ፈርዖን እየ፣ ብዘይ ፍቓድካ ኢድ ትኹን እግሪ። እዚ ሎማዓንቲ ምኽሪ ኣምላኽ። ኣሜን። ኣምላኽ ምስክር ሎማዓንቲ። ጂሰስ። ታሪክ ንፈልጦ ኢና፣ ሓቂ ምሽ? ታሪክ ንፈልጦ ኢና። ንእሽተይ ክዛረብ ታሪክ። ዮሴፍ ሕልሚ ሓሊሙ። ሕልሚ ሓሊሙ፣ ሓቂ ምሽ? ሕልሚ ምስ ሓለመ እቲ ዝሓለሞ ሕልሚ 12፣ 11 እንዳት ክሰግዳሉ ይርኢ። ከይዱ ነብኡ ነጊሮ። ኣቡ ናይ ኣምላኽ ሰብ ዝኾነ ይርድኦ ነይሩ። እቲ ሕልሚ ሓንቲ መዓልቲ እንታይ ክኸውን ከም ዝፍጸም። ምክንያቱ ያዕቆብ ማለት ብሕልሚ ምስ ኣምላኽ ዝተባእሰ እዩ። ስለዚ ኣምላኽ እንድሕር ደኣ ተዛሪቡ ኣምላኽ ከም ዝገብሮስ ይፈልጥ እዩ። ኣሜን እንደበለ እንታ ሰብ ኣምላኽ እስከ በል እንድሕር ተዛሪቡ ክገብሮ ይግድን። ታምኒ ከምሽ ናይ ኣምላኽ ሰብ ታምኒ ከምሽ ከምኡ ኾንክ ሎማዓንቲ ተንቀሳቐስ ሕራይ። ኣብ ሰለስተ ሃገር እግዚኣብሔር ከዛውረኪ ኣብ ዝሓፀረ ግዜ። ኣይሰማዕኽን እንደለኺ። ኣነ ሰሚዐልኪ ኣለኹ። ኣሜን። ኢየሱስ ጎይታ እዩ። ስለዚ ምስ ሓለመ እቲ ሕልሚ ኣብ ግዜኡ ከም ዝፍጸም ያዕቆብ ፈልጥ እዩ። እቲ ሕልሚ ክፍጸም እንተኾይኑ ከዓኒ ክግፋዕ ክኽእል ኣለዎ፣ ክድርበይ ክኽእል ኣለዎ፣ ክርገጽ ክኽእል ኣለዎ። ምክንያቱ ክመኽሩሉ ክኽእሉ ኣለዎም ሕማቕ ምኽሪ። እቲ ምኽሪ እንታይ ክኸውን ኣለዎ? ከቢድ ዝኾነ ምኽሪ፣ ሓያል ዝኾነ ምኽሪ። ምክንያቱ ናብ ክቡር ዝኾነ ቦታ ስለ ዝኣቱ። እንድሕር ደኣ መከራ ከብደካ ኣሎ ኮይኑ ኣምላኽ ምስክረይ ክብርኻ ይዓቢ ኣሎ ማለት እዩ። ኣይተረዳእካን ዘሎ። መከራኻ እንድሕር ደኣ በዝሕ ኣሎ ኮይኑ ሲ ክብርኻ ይዓቢ ኣሎ። ኣምላኽ ኣካሻካታ ከምኡ ዘሎ እግዚኣብሔር መከራ ክበዝሕ ዘሎ ሲ ክብሪ ስለ ክዓቢ ዘለዎ እዩ። ኣሜን እስከ በል ዓው ኢልኪ፣ ዓው ኢልካ ኣሜን በሊ። ተቐቢለ ኣለኹ እስከ በሊ። መከራኺ ብዙሕ ኣሎ፣ ሓቂ ምሽ? መከራኺ ብዙሕ ኣሎ፣ ክብርኻ ከምኡ ክዓቢ እዩ። ውይ። ንሕዋቱ ክበጽሕ ከይዱ ጽቡቕ ነገር ሒዙሎም ከይዱ ሲ ሒዞም ኣሲሮም ናብ ጉድጓድ እትዮሞ። እንታይ ኢሎም? ኣይንቐትሎ ኢና ኣብኡ ግን ይሙት። ናይ ኣምላኽ ሰብ ኣምላኽ ምስኡ ዘሎ ምኽሪ ኣምላኽ ኣብ ልዕሊኡ ዘሎ ኣይመውትን። ሕልሚ ርኢ እንዲ እቲ ሕልሚ መዓስ ይፍጸም? ኣብ መንግስቲ ኣምላኽ ሕልሚ ኣይፍጸምን እዩ። ኣብ መንግስቲ ኣምላኽ ሓጎስን ሰናይን ሰሓቕን ዘሎ። ኣንታ ኣሜን። ነቲ ጎንኻ ዘሎ ኣብ መንግስቲ ኣምላኽ በሎ። ሰሓቕን ሓጎስን ዘሎ ኣምላኽ በሎ። ተዛረበካ በሎ። ኣብ ምድሪ ዝፍጸም እምበር ኣብ ሰማይ ኣይኮነን። የሱስ ጎይታ እዩ። እንድሕር እግዚኣብሔር ተዛሪብካ ኣብ ምድሪ ኩለኻ ኢኻ ተዛረበካ ትረኽቦ ደኣ እምበር ኣብ ሰማይ እሞ ንኹሉ ሰብ ሰናይ። ኣሜን ምሽ? ስለዚ ናብ ጉድጓድ ምስ ዘርበይዎ ጸልሚትዎ እዩ። ጸልሚትዎ በኺ ገለመለ። ሸይጦሞ ተሸይጡ ናብ ቤት ጴጢፋር ከይዱ። ኣብ ጴጢፋር መከራ ረኺቡ፣ ሽግር ረኺቡ፣ ብዝኾነ ጎደና ብዝሓለፎ ጎደና ሲ መከራ ጥራሕ ጽቡቕ ነገር ዘይብሉ ምዃኒ ምኽሪ ኣምላኽ ዘለዎ ሰብ፣ ሓሳብ ኣምላኽ ዘለዎ ሰብ። ዋ ጻድቕ መከሮ ብዙሕ እዩ። ጻድቕ ሲ መከሮ ብዙሕ እዩ። ኣምላክ ግን ይሕልዎ ዝብል ጽሑፍ ኣሎ። ሃይ፣ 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 ሃይ። ኣምላኽ ምስክረይ፣ እንታይ ሪኣ ኣለኹም? ገለ ነገር ክስበር ከሎ ሪኦ ኣለኹ ሎማዓንቲ። ገለ ነገር ክውቃዕ ከሎ ሪኦ ኣለኹ ሎማዓንቲ። ገለ ነገር ክፈርስ ከሎ ሪኦ ኣለኹ ሎማዓንቲ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣላ ካሻካታ። ጉድጓድ ማለት ሓደ ሰብ ምስ ሞተ ጉድጓድ ኩዒትካ ኢኻ ትድርብዮ። ንዑ ግን ከይሞተ ከሎ ብህይወቱ ከሎ ኣብ ጉድጓድ እዮም እትዮሞ። ካብ ብኢድና ድማ ወሲ ኣብኡ ብፅምእን ብጥሜትን ይሙት ኢሎም እዮም ፈሪዶሞ። ግን ምኽሪ ኣለዎ፣ ምኽሪ ኣለዎ። ይደፍኡኻ፣ ትፅቀጥ፣ ትህረም፣ ትውቃዕ፣ ግን ምኽሪ ኣምላኽ ኣብ ልዕሌኻ ኣሎ። ዘይጠፋእኻ ጥራይ ዘይጠፈናሲ ምሕረቱ ዲ ሓቀይ ነው? ክጠፍእ ኣይትኽእልን ኢኻ። ካብ ዘይጠፍእ ወለዶ ኢኻ መፂኻ። ምኽሪ ኣምላኽ ኣለካ። እንታይ ይብለሎ እግዚኣብሔር? ናይ ብዙሓት ሰባት ተስፋ ሎማዓንቲ ክሕድሶ ይብለሎ እግዚኣብሔር። ናይ ብዙሓት ሰባት ኣምላኽ ምስክረይ ሎማዓንቲ ተስፋኻ ክሕደስ። ምኽሪ ኣምላኽ ኣባኻ ስለ ዝፍፀም፣ ሓሳብ ኣምላኽ ኣባኻ ስለ ዝፍፀም፣ ኣቋራጭ ዝበሃል መንገዲ የለን ኣብ ቅድሚ እግዚኣብሔር። ኣምላኽ ዝርኢ ኣምላኽ እዩ፣ ዝሰምዕ ኣምላኽ እዩ። ብቐዳማይ ከምኡ ብል ነይሩ ሓቀምሽ? ብቐዳማይ ነቲ ዝርኢ ሲ ኣብዚ ርእዮ ሓቀምሽ? ናይ ምርኣይ መዓልቲ ሎማዓንቲ። ኣሜን። ኤቭሪ ጉዕዞ ናይ ዮሴፍ እግዚኣብሔር ርእዮ እዩ። ጉድጓድ ድርባይ ምኽሪ ኣምላኽ ኣብኡ ከም ዘሎ ፈልጥ እዩ እግዚኣብሔር። ናብ ጶጢፋር ኸይድ ይፍተን እግዚኣብሔር ይርእዮ። ናብ ማእሰርቲ ኣቱ ርእሲ ይገብሮ። ኣይገርመኩም እንዲ? ምስ መከራኻሲ ክብሪ ዝመጽእ እኮ። ትፈልጡ ዲኹም? መከራ ይመጽእ፣ ክብርኻ ይመጽእ። ቤት ማእሰርቲ ኣቲ ንሰቃይሲ እዚ ብልሓት ዘለዎ ሰብኣይ እሞ ርእሲ ንግበሮ። ጂሰስ። ዋይ ደጋ ምኽሪ ኣምላኽ ኣለዉ። ኡይ ማይ ሎርድ። ምድሪ ብኣኻ ክትፈወስ እያ ሕጂ። ኣምላኽ ምስክረይ። ምድሪ ብኣኻ ክትፈወስ እያ። ምድሪ ብኣኻ ክትባረኽ እያ። በረኸት ኣምላኽ ኣብዚ ምድሪ ብኣኻ ክረአ እዩ። ኣብ ሮሜ 8 ከምኡ ሓቀይ ነቶም ንእግዚኣብሔር ደፍቅሩ ከም ምሁር እውን ኩሉ ነገር ኣንታ ኣሜን ንበል ዓዊካ ኩሉ እስከበል ነገራት እስከበል ንሰናየ እዩ። ኣብ ጫፍ በፂሕኻ ዘለኻ ሰብ ብኩሉ ነገር መሪርካ ዓቕልኻ ፀበካ ንሰናይካ እዩ። ንሰናይካ እዩ በቃ። ኣብ ቤትካ ሕማቕ፣ ኣብ ስራሕኻ ሕማቕ፣ ኣብ ዝኣትዎ ሕማቕ፣ ኣብ ትወፅኦ ሕማቕ፣ ኩሉ ነገር ዓቕልኻ ፀቢብካ እንታይ ትብል ኣለኻ? እግዚኣብሔር ንሰናይካ እዩ። እቶም ንእግዚኣብሔር ዘፍቅሩ ከም ስሙ እውን ተፀውዑ። ኩሉ ነገር ንሰናዮም ከም ድግፎ ኣርጊፅና ንፈልጥ ኢና። እፈልጥ እየ እስከ በል። እፈልጥ እየ በል። እፈልጥ እየ በል። ኩሉ ነገር እስከ በል። ንሰናይ እዩ። ኢየሱስ ጎይታ እዩ። ኢየሱስ ኣሎ ምሽ? ኢየሱስ እስከ በል። ኣሎ። ስለዚ ኩሉ ነገር ንሰናይካ እዩ። ወላ ሕጂ ኣዋጅ ሳወጅ ንሰናይካ እዩ። ሕማቕ ይምፃእ ንሰናይካ እዩ። ካብ ዮሴፍ ላዕሊ ሕማቕ ክመፅእካ ኣይክእልን እዩ፣ ንሰናይ እዩ። ማይ ሎርድ። ንዮሴፍ እኮ ኣብቲ እዋን እኮ ኣማርር እኮ እንታይ ገይረ እግዚኣብሔር እዚ ኩሉ መከራ ስታይ ግን ሰናይ እዩ። ብጉድጓድ ይሓልፍ፣ መከራ ይሓልፍ፣ ብጭንቂ ይሓልፍ፣ ኣብኡ ግን እንታይ ዝፅሕፍ ኣሎ? ሰናይካ እዩ። ያ ታታታ በጌታ ኢየሱስ ሎማዓንቲ ልብኻ ባረኮ። ሓሳብካ ሎማዓንቲ ባረኮ። ኩሉ ነገር ንሰናይካ እዩ። ዝወጅ ኣዋጅ ንሰናይካ እዩ። ትሰምዖ ኩሉ ንሰናይካ እዩ። ትሓልፎ ጎደና ንሰናይካ እዩ። ንዮሴፍ ሽዑ ከምኡ ኢልካዮ እኮ ናቲንግ ኤንድ ናቲንግ። ኣብ ማእሰርቲ ተልካስ ንሰናይካ እዩ ተልካ እንታይ ይብለካ? ግደፈና በጃኻ ይብለካ። እግዚኣብሔር ግን ኣብ ማዕዲ ዝርኢ ኣምላኽ እዩ። ከምዚ ገብሮ ኢልካ፣ ከምዚ ገብሮ ኢልካ ኩላትካ እግዚኣብሔር በል። ኣብ ማዕዲ ዝርኢ ኣምላኽ። ንስኻ ኣብዚ ኢኻ ትርኢ፣ ኣምላኽ ግን ኣብ ማዕዲ እዩ ዝርኢ። ንስኻ ትርእዮ ጥራሕ ኢኻ ትርኢ፣ እግዚኣብሔር ግን ዘይረአ እዩ ዝርኢ። እግዚኣብሔር ዘይስማዕ እዩ ይሰምዕ ይብለካ ኣሎ። ጂሰስ። ኣዋጅ ሎማዓንቲ ክግምጠል ከሎ ትሪኢኻ። ኣዋጅ ብኣዋጅ ሎማዓንቲ ክሰዓር እዩ። ዘረባ ብዘረባ ሎማዓንቲ ክውቃዕ እዩ። ኣሜን። ትፈልጡ ዲኹም? ዓቕሉ ምትፀውዎ ዮሴፍሲ ኣብቲ ቤት ማእሰርቲ ፍትሒ ምስ ፈትሐ ልክዕ ዝፈትሐሉ ሰብኣይ ምስ ወፀ ሳይ ኢሎ በጃኻ ዘክረኒ ኢኻ ኢሎ። ዘክረኒ ኢኻ ኢሎ። እንታይ ማለት እዩ? ዓቕሉ ፀይቦ ተናዊፁ ልዕሊ ዓቕሙ ምስ በጃኻ ምስ ከድካሲ ንፈርዖንስ ንገረለይ ኢኻ። ንፈርዖን ሰብ ኣይነግሮን እዩ፣ ኣምላኽ እዩ ዝዛረቦ። ኣንታ ኣሜን በል። ሰይጣን እስከ በል። ተለሚኑ ይበል። ኣይገድፍን ይበል። ብስልጣን እዩ ዝገድፍ በሎ። ብስልጣን እዩ ዝገድፍ ሰይጣን። ስለዚ በጃኻ ንዓ በጃኻ ምስ ከድካሲ ኣነ ተነበየልካ ትንቢትካ ኣብ ልዕሌኻ ተፈፂሙ እሞኒ ናብ ቤት ንጉስ ምስ ተመለስካስ በጃኻ ዘክረኒ። ኣይዝክሮ፣ ርስዖ። ይርስዖ። ኣታ ኣሜን ዶ? ንዓይ እስከ በል። ኣቦ ይበል። ኣደይ። የሕዋተይ ወላ ተረስዑኒ ኣምላኸይ ኣይርስዓንን እዩ። ቀራቢ ኢኻ ትበሃል ንዓኻ ኣቦኻ እዩ። ቀራቢ ኢኻ ትበሃል ኣዴኻን ኣሕዋትካን ደቅኻን ስድራኻን እዮም። ወላ ሰብ ተረስዑኻስ ኣምላኽ ኣይርስዓካን። ተረሲዑ፣ ረሲዖሞ። ሓለቓ ሜስ እቲ በቃ ተነበየሉ ካብ ሞት ስሒቑ ኣብ ሰዓት ናብ ግዜኡ ፕሮፌሲ ኣኩሬት ዝኾነ፣ ኣኩሬት ዝኾነ ፕሮፌሲ ተነቢዩ ክትወፅእ ኢኻ፣ ክትከይድ ኢኻ። እቲ ዝነበረካ ስልጣን ከዓኒ ክመልሶ እዩ። ካብኡ ንላዕሊ ከማን ከኽብረካ እዩ። ኣብ ጥቕኡ ክትቅመጥ ኢኻ ኢሉ ተነቢሉ ሲ ብምሉእ ረሲዕዎ። ረሲዕዎ። ጂሰስ፣ መንፈስ ኣምላኽ ሽዑ መፂኡ። ሰዓት ምስ ኣኸለ፣ ግዜ ምስ ኣኸለ፣ ናይ ጉድጓድ ግዜ ኣኺሉ፣ ናይ ማእሰርቲ ግዜ ኣኺሉ፣ ናይ ፀበባ ግዜ ኣኺሉ፣ ናይ ጭንቀት ግዜ ኣኺሉ፣ ናይ እግዚኣብሔር መንፈስ፣ ኣያያያያ፣ ናበይ ኣትዩ? ናብ ቤት ፅሕፈት ፈርዖን። ማካሳካሽ። ኣምላኽ ክዛረብ ከሎ ሰብ ኣይፈትሖን እዩ። ናይ ኣምላኽ ሰብ ጥራሕ ይፈትሖ። ኢለካ ዓንተ ምኽሪ እንድሕር ደኣ ሂብካ እግዚኣብሔር ሰብ ዘይከኣሎ ሓሳብ ብኣኻ ክፍታሕ እዩ። ተደላይ ዝገብረካ ከዓ ንኸምኡ እዩ እግዚኣብሔር። የሱስ፣ የሱስ ኣሎ ዝነምልኾ ኣምላኽ፣ ኣሜን። ዝርኢ ዝሰምዕ ኣምላኽ። ሙሉእ ለይቲ ድቃስ ዝኸልኦ ሕልሚ ናብ ሕልሙ ምፅኡ። ከምኡ እዩ ኣመልኮ እግዚኣብሔር። እንድሕር ደኣ ገለ ደልዩ ሕልሚ የምፅእ፣ እቲ ሕልሚ ከዓ ማንም ኣይፈትሖን። ብምሉኦም ምኽሪ ዘለዎም ጠቢባን ተኣኪቦም ሲ፣ እታ ሕልሚ ዝነገሮም ሲ ክፈትሑ ኣይከኣሉን። ክዕልብጥ ሓዲሩ፣ ክጭነቕ ሓዲሩ፣ ማካስ እንታይ ዝብል መፂኡ መሲልኩም? የሴፍ ዝብል ቃል መፂኡ። ኣሜን እስከ በለኒ። ሽምካ ሎማዓንቲ ክወፅእ ብሓይሊ። የሴፍ ዝብል ሽም ወፂኡ። የሴፍ ክወፅእ ኣለዎ። የሴፍ ወደይ ክወፅእ ኣለዎ። የሴፍ ወደይ ክዝከር ኣለዎ። የሴፍ ወደይ ናብ ርእሲ ክመፅእ ኣለዎ። የሴፍ ወደይ ክኸብር ክኽእል ኣለዎ። ምኽሪ ኣምላኽ እንድሕር ኣብ የሴፍ ከምኡ ኮይኑ ግዜኡ ክኣክል ክኽእል ኣለዎ። ኣምላኽ ምስክረይ ሎማዓንቲ ናይ መን ኣይፈልጥን ቀልጢፉ ምኽሪ ኣምላኽ ዝፍፀመሉ ግዜ ኣለና። ኣነ ዝም ሰብ ኣሎ ድዩ? ኣነ ዝም ሰብ ኣሎ ድዩ? ኣምላኽ ምስክረይ ክኾነልካ እዩ ብምልኣት። ብምልኣት ኣምላኽ ሎማዓንቲ ክገብሮ እዩ። ኖርማል እኳ እዩ። ምስ እኮ ማርደኳይ ጨኒቑ ተናዊፁ ኣብ ደገ ደርቢ ሞትና እንዳበለ ከሎሲ ወረቐት ትመፅእ። እንታይ ተገይሩሉ ሰብኣይ እዚ? እንታይ ተሰሪሕሉ ሰብኣይ እዚ? ወላ ሓንቲ ኣብቲ ክሳይ ኣሎ። ኣምፅዎ። ኣያ፣ ኣያ። ኣምፅዎ። ፈት ይመስለካ? ፈት ይመስለካ? ምኽሪ ኣምላኽ፣ ሓሳብ ኣምላኽ ናብ ነገስታት ክኣቱ ከሎ ሽዑ ክነግረኩም እየ። ሕራይ ጥዑም ኣዋጅ ክትብሉ ሰሚዕኩም ኣሜን። ጥዑም ኣዋጅ፣ ኣዋጅ ብኣዋጅ ግምጠል እያ። ኣሜን። ኣምላኽ ምስክረይ ጥዑም ኣዋጅ፣ ንዓኹም ዝሰማዕ ኣዋጅ፣ ምሳኹም ዝኸይድ ኣዋጅ ሎማዓንቲ ካብ ሰማይ ካብ ኣርያም ክመፀሉ። 2024 መወዳእታ ንሰብ ዘይጥዑም ዜና ኣብ ኡጋንዳ ሰሚዑ ኣሎ። ሓቂ ምሽ? 2024 ፑልሳቶስ ናይ ካናዳ ናይ ኣሜሪካ ገለ ሎማዓንቲ ኣነ ገምጢለዮ ኣለኹ። ጥዑም ዜና ምስማዕ ክኾን ኣሜን። በቃ እዚ ናይ እግዚኣብሔር ኣጀንዳ እዩ። ሽምካ ሎማዓንቲ እግዚኣብሔር ቦቕ ኣቢሉ ከውፅኦ እዩ። ኣሜን። You know, my Lord, my Lord። ገለ ሰብ ሎማዓንቲ ዝረስዓካ ሰብ ክድውለልካ እዩ። ዝረስዓካ ሰብ በቃ ዝተረስዓካዮ ሰብሲ ደው ኢሉ ምሕረት ክሓተካ ከሎ ሰሚዕ ኢኻ። ኣሜን። ኣንታ ዓዊካ ኣሜን በል ሎማዓንቲ። ዝረስዓኪ ሰብ ሎማዓንቲ ክድውለልኪ እዩ። ዝረስዓካ ሰብ ሎማዓንቲ ክድውለልካ እዩ። ዝጠፍአ ሰብ ሎማዓንቲ ክድውል እዩ። ርሒቑ ዝነበረ ሰብ ሎማዓንቲ ክድውል እዩ። ጠፊአ ነይረ ሎማዓንቲ ክድውል እዩ። ኣሜን። ትዕልቢ፣ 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 ምስ ተናወፀስ ናበይ ከይዱ? ናብቲ ኣሰላፊ ሜስ። ኣንታ ከምዚ እኮ ኮይና ገለገለ። እውይ፣ ሓጢኣተይ ሕጂ ዘከርኩ ኢልዎ። ምኽሪ ዝፈትሕ መንፈስ ኣምላኽ ዘለዎ ንዓይ ተዛሪብኒ፣ ተዛረበኒ ዘረባ ብምሉእ ብኣፉ ተፈጸመ። ሰብኣይ ኣብ ቤት ማእሰርቲ ኣሎ። My Lord, my Lord። ማእሰርቲ ሎማዓንቲ ተፈትሐ። ሽግር ሎማዓንቲ ኣብቅዐ። ውድቀት ሎማዓንቲ ንስሓ ሎማዓንቲ። ደጊምካ እስከ ከምዚ በል። ነቶም ንእግዚኣብሔር ዘፍቅሩ እስከ በል። ከም ምኽሩ እውን ዝመላለሱ ኩሉ ነገር ንሰናዮም እዩ። እመነኒ ይብለካ ኣለኹ ሎማዓንቲ። እስኻ ከም ናይ ኣምላኽ ሰብ፣ ብናይ ኣምላኽ ጎደና ትመላለስ ዘለኻ፣ ኩሉ ነገር ንሰናይካ እዩ። ክልቴኹም ሰብኣይን ሰበይትን መስኪርክን ምሽ ኣለኺ? ሓፍትኺ እንታይ ሓቋኢፋ? እንታይ ሓቋኢፋ ሓፍትኺ? ጓል ስኻ ወዲ ተሓቋፊ። ምኽንያቱ እቶም ንኣምላኽ ዘፍቅሩ ከም ምኽሩ እውን ሕጂ እንታይ ክንበየ ምስልኩም? ሕጂ ዕሽው ዝበለ ትንቢት ክንበየ ሕራይ። ምክንያቱ መንፈስ ኣምላኽ ኣብ ውሽጢ እዩ ኣሎ። እንታይ ብለሎ እግዚኣብሔር? እተን ዘይተመርዓኽን ወላ ዕድሜኽን ዝሓለፈ መሪፅክን ክትምርዓዋ ኢኽን። መሪፅክን ክትምርዓዋ፣ ኣሜን። ሃንደበት ኣይኮነን መርዓ ክኾን፣ መሪጽካ ምምርዓው ክኾን እዩ። ኣሜን። መሪጽካ መርዓ ማለትሲ ግዜ ኣኺሉ፣ ሰዓት ኣኺሉ ዘይኮነሲ መሪጽካ ተረጋጊኻ። ነቶም ንኣምላኽ ዘፍቅሩ፣ ከምኡ እውን ኩሉ ነገር ንሰናይ ክድዩ ኮይኑ ኣሎ ሎማዓንቲ። ኣነ ቃል ኪዳን ክእስረኪ ከለኹ መሪጸ ተመርዒ ክትብልኒ ኢኺ። ኮይኑልኪ ሎማዓንቲ በየሱስ። ኣንታ ኮይኑልኪ ሎማዓንቲ። ያ፣ ናይ ኣምላኽ ሰብሲ ዕዉት ጥራሕ ኣይክኸውን ዘሎ በቃ። ምክንያቱ ኣምላኽ ምስ ዘሎ ምኽሪ ኣያካስ። ይብለኩም ኣለኹ ኮነ ኣብ ደገ ሓቀይ ምሽ ሓደ ኣማኻሪ ሰብ ብዙሕ ገንዘብ እዩ ዝኽፈል፣ ሓቀይ ምሽ ካውንስለር ብዙሕ ገንዘብ እዩ ዝኽፈል፣ ብብዙሕ ገንዘብ እዩ፣ ሓቀይ ከምኡ ሓቀይ? ካብኡ ንላዕሊ ምኽሪ ኣባኻ ኣሎ። ትኣምን ዲኻ? ቀደም ኢሉ ቃል ኣምላኽ፣ ቀደምሲ ምኽሪ ካብ መን ይጥየቕ ነይሩ? ካብ ኣቤል፣ ሓቀይ ኢሉ። ቀደምሲ ምኽሪስ ካብ ኣቤል ይጥየቕ ነበረ ዝብል ጽሑፍ ኣሎ። ምክንያቱ ኣቤል ናይ ኣምላኽ ሰብ እዩ ነይሩ። ምኽሪ ኣምላኽ ኣብ ኣቤል ነይሩ። ሰብ መጺኦም ናብ ኣቤል እዮም ዝሓትዎ ነይሮም ምኽሪ። ትንቢት ኣይኮንኩን ዘሎ ምኽሪ። ስለዚ ሎማዓንቲ ምኽሪሲ ካባኻ ሎማዓንቲ ኣምላኽ ከውፅእ እዩ። ኣይሰማዕኳን። ኣይሰማዕኳን። ሓጢኣተይ ዘኪሮሞኒ ኣብ ቤት ማእሰርቲ ከምዚ ገይሩ ተነበየለይ፣ ትንቢቱ ከዓኒ ዝመኸረኒ ኩሉ ዝተፈጸመ ሰብኣይ ኣሎ። ጽውዕዎ። ኣምጽዎ። ሃያ ሳካታ። ዲናሞስ። ኢሚዲየትሊ። ኣብ ሓንቲ ደቂቕ፣ ኣብ ሓንቲ ሰከንዲ፣ ኣብ ሓንቲ ካልኢት ታሪኽ ተለዊጡ። እሱር ጸኒሐሲ ተዓጂቡ ከይድ ጀሚሩ። ኣንታ ኣሜን ነበለኒ። ኣብ ሓንቲ ካልኢት፣ ኣብ ሓንቲ ሰከንድ ሎማዓንቲ ታሪኽካ ተለወጠ። ኣንታ ዓዊካ ኣሜን በል። ናይ እግዚኣብሔር ስራሕ ሓንቲ ሰከንድ እያ ትኣኽሎ። ናይ ሰብ መወዳእታ ናይ እግዚኣብሔር መጀመርታ እዩ። ምኽሪ ኣምላኽ፣ ናይ እግዚኣብሔር መንፈስ። ጂሰስ። ናይ መወዳእታ ወዲኤ ዝብልካሉ ሲ ኣምላኽ ሽዑ ጅምር። ኣይገርመኩም እንዲ? ኣነ ወዲኤ በቃ ተሓሊለ ኣብቂዐ ሕጂ ካብዝኛው ገለስ ገለስ፣ ኖ፣ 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 ኖ። ሕጂ ጉዳይካ ጅምር። ኣምላኽ ምስክረይ ንቤት ኩለኹም። እንታይ ኢሉ እግዚኣብሔር? መጀመርታኺ ነቢያት ኮንኪ ክትስኢ ኢኺ። ኣሜን። እሲ መወዳእታትክስ መጀመርታ ብትንቢት ሎማዓንቲ ከውፀኪ። እንታይ ብለሎ እግዚኣብሔር? ምስ ነቢያት ኮኔክሽን ኣለኪ። ምስ ነቢያት ኮኔክሽን ኣለኪ። ናይ ትንቢት መንፈስ ብፍሉይ ዝቀባበለኪ። እግዚኣብሔር ብትንቢት ሎማዓንቲ ክገልጻ ኢሉ። ኣሜን። ኣነ ይፈልጣን እየ፣ ሎማዓንቲ ይርእያ። ብዙሓት ሰባት ትርእይዋ ኣለኹም። ክትንበ ከላ ክትረኽቡ ኢኹም። ኣሜን። ኣንታ ኣሜን በል። ወላ ቀኒእኻ ከለኻ ኣሜን በል። ንዓኻ ክረኻበካ እዩ እቲ መንፈስ። የሱስ ጎይታ እዩ። ያ፣ ነቢያት ይብዝሑልና፣ ሃዋርያት ይብዝሑልና፣ ምድሪ ትወረስ። ሃያ። ኣነ ኣብ ዝነበርኩሉ ግዜ ነቢያት ደቂ ኣንስትዮ ጥራሕ ነይረን። ኣነ ደሓን ኩሉ ግዜ ማለት እየ። ነቢያት በቃ እቲ መንፈስ ኣብ ደቂ ኣንስትዮ ጥራሕ ይድካዑ ነይሩ። ኣይ፣ ኣይ፣ ኣይ። ሎማዓንቲ ኣባራርካ ኣሎ ደቂ ኣንስትዮ። ብትንቢት ሎማዓንቲ ተገለጻልና። የስ። በቃ ዘረባኹም ኩሉ ትንቢት ይኹን። ዕላልኩም ኩሉ ትንቢት ይኹን። ዕላልኩም ምስ ኣምላኽ ጥራሕ ክኸውን ትዳለኹም። ነቢ ማለት እኮ ምስ ኣምላኽ ዘዕልል ማለት እዩ። ሎማዓንቲ በጌታ በኢየሱስ ከምኡ ክኸውን ሎማዓንቲ ባረኩኹም። ጂሰስ። ጂሰስ። ኣይ፣ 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 ኣይ። ስለዚ ተዓጂቡ ሲ ኣብ ሓንቲ ሰከንድ ሲ ኩሉ ነገር ተሪፉስ ናብ ቤት ንጉስ ይኸይድ። መቸም ኣብ ውሽጡ ፍርሃት ኣለዎ። እንታይ ይኸውን ሕጂ? ምክንያቱ ኣብ ዝኣተዎ መከራ ጥራሕ እዩ። ሓቀይ ምሽ? ስጋ ሕጂ ርእይዎ እንደሎ ጎደና፣ ዝኣተዎ ገዛ መከራ ኣላታ። ሕጂ ኸ እንታይ ይኸውን? ሕጂ ኸ ናበይ ክኣቱ? መከራ ድዩ መጸኒ እናበለ ከሎስ ምስ ፈርዖን ፊት ንፊት። ሕሰቡ፣ ክንደይ ስልጣን፣ ክንደይ ማዕረግ ሓሊፍካ ሲ ፊት ንፊት ሲ ምስቲ ሜን ሰብ። ሎማዓንቲ በጌታ የሱስ ምስ ተራ ሰብ ሎማዓንቲ ኣይዛረብን ኢኻ ኢለካ እየ። ሎማዓንቲ ምስ በዓል ጉዳይካ ሎማዓንቲ ፊት ንፊት። ኣሜን በለን እስከ። በጌታ የሱስ ሎማዓንቲ ብለካ ኣለኹ። ፊት ንፊት ምስ መን? ምስ በዓል ጉዳይካ። ምክንያቱ ጉዳይ ናይ ዮሴፍ፣ ናይ ዮሴፍ ቅብኣት ምስ ፈርዖን እዩ ዘራኽበካ። ምስ በዓል ቦጢፋር እንታይ ገብረካ? የባእሰካ እዩ፣ የጓናንጸካ እዩ። ምክንያቱ ንዕኦም ዝበቅዕ ኣይኮነን እቲ ቅብኣት። እቲ ናይ ዮሴፍ ቅብኣት ምስ መን ዘራኽብ? ምስ ፈርዖን እዩ ዘራኽብ፣ ምስ ሜን ፐርሰን ዘራኽበካ። ኣሜን ዶ? ሎሚ እስከ በል፣ ኣነ እስከ በል፣ ቅብኣተይ በል፣ ምስ ሜን ሰብ ከራኽብ ኮይኑልካ ኣሎ። ሜን ሰብ፣ ኢምፖርታንት ሰብ፣ ኣገዳሲ ሰብ፣ ሰብ ዘይረኽቦ፣ ምስ ሰብ ዘይዕልል፣ ሎማዓንቲ ምሳኻ ክዕልል። ከምኡ እዩ ጻውዒትካ፣ ከምኡ እዩ ጻውዒትካ። ምጽእ ተበለሲ ፈርዖን ጽንሖ። ፈርዖን ከመይ ጸንሐ? ከምዚ ኮነ ጸንሐ ኮኒ፣ ከምዚ። ጭንቀት መሊሉ ኣእምሩ። ጭንቀት መሊሉ ኣእምሩ። ፍትሒ ደሊ ኣሎ። ስለዚ ገለ የብልኒ። ናይ ኣምላኽ ሰብ ስኻ ዲኻ? ነዚ ዝተነበኻሉ፣ ንዓይ ከኣኒ ዝፍታሕ ነገር ኣለኒ ሞኒ፣ ኩሎም ከኣኒ ሓይትዮም ክፈትሖ፣ እ? ፍትሒ በይ ኣሎ ማለት እዩ። ኣባይ በላታ። ኣባይ እስከ በል። ፍትሒ ኣሎ እስከ በል። በጌታ ብየሱስ። ገለ ናይ ኣሕዋትካ ፍትሒ ሎማዓንቲ ክትጅምር ኢኻ። ናይ ኣዴኻ ፍትሒ ክትጅምር ኢኻ። ናይ ጎረባብትኻ ፍትሒ ክትጅምር ኢኻ። ናይ ዓሌትካ ፍትሒ ብዓኻ ሎሚ ክጅመር እዩ። ዓው ኢልካ ኣሜን በለን ሎማዓንቲ። እንታይ ብሎ እግዚኣብሔር? ካብቲ ንምቆሎ ምቃል ናይ እግዚኣብሔር ሎማዓንቲ ንምቆሎ ምቃል ኣሎ። ሲሪየስ ኢልካ ሎማዓንቲ ገለ ክብሪ ክንምቀል ኢና። ኣሜን። ክርስትናኻ እንድሕር ደኣ ዓብዩ ከይትግረም ኢኻ። ናይ እግዚኣብሔር ክብሪ ሎማዓንቲ መቒልካ ኣለኻ። ኣሜን። ጂሰስ። እንታይ ይብሎ ኣሎ? እዚ ምፂኦሞ በቃ በሉ። ሕጂ እንታይ ክኸውን ኣሎ? ከም ናይ ቤተ መንግስቲ ሰብ ክኸውን ኣሎ። ከም እሱር፣ ከም ጉድጓድ ተደርበየ ዘይኮነሲ፣ ከም ናይ መንግስቲ ሰብ እንታይ ክኸውን ኣሎ? ክላፀይ ኣሎ። እንታይ ሃብዎ ኢሉ? ድርዒ ገለ፣ ወርቂ ገለ፣ ቂር ኣቢልካ እንታይ ትገብሮ? ሓደ ሚኒስተር ተምስሎ። ኣንታ ኣሜን እንደበል። እቶም እስከ በል ንኣምላኽ ዝጥምቱ ገጾም የንጸባርቕ፣ ኮቶ ድማኒ ዓው ኢልካ እስከ፣ ዓው ኢልካ ኣነ በል፣ ካብ ሎሚ በል፣ ኣይሓፍር ኣይፈርሕ በል። ድሕርታ ደቂቕን ድሕርታ ሰዓትን ድሕርታ ንዮሴፍ ርኢኻዮ እንታይ ይመስል? ሚኒስተር። እሱር ኣይመስልን። ምክንያቱ እቲ ዘለኣለማዊ ምኽሪ እግዚኣብሔር ተፈጺሙ። እንታይ ኮይኑ ይመጽእ? ሚኒስተር ኮይኑ ይመጽእ። ሕልሚ ክፈትሕ ተኮይኑ፣ ኣብ ድስቁልና ኮይኑ ሕልሚ ኣይፈትሕን እዩ። ቅድሚ ሕልሚ ፍትሑ እንታይ ዝገብር? ነገራት እዩ ዝልወጥ። ኣንታ ኣሜን በለኒ። ኣሜን በለኒ። ሎማዓንቲ ዝኣመነ ሰብ ናብዚ ክብሪ እዚ ሎማዓንቲ ክኣቱ እያ። ሪሊ ሎማዓንቲ ብለኩም ኣለኹ። ጻውዒትካ እዚ እዩ። ሎማዓንቲ እግዚኣብሔር ናብ ጻውዒትካ ብሓይሊ ምእንታን ክእትወካ ናይ እግዚኣብሔር መንፈስ ኣብዚ ጉባኤ ሕዚ ሎማዓንቲ። ጂሰስ። እንታይ እቲ ሓሳብ ተብሎ ከምዚ፣ ከምዚ ሸውዓተ ብዑራይ ደቀቲ ገለ፣ ገለ፣ ኣይ፣ እሱ ዝዛረብ ኣምላክ ኣብ ምኽሩ የፍስስ። ኣንታ ኣሜን በለኒ። እሱ ዝዛረብ ኣምላክ እንታይ የቐምጥ? ምኽሪ የቐምጥ። ሸውዓተ በልዔነን እንተናኣሹ ገለ፣ ገለ፣ ኣሃ። ንጉስ ኢሎ 7 ዓመት ናይ ጥሜት ዓመት ኣሎ። ትንቢት እዩ ዘላ ምኽሪ። ምኽሪ። 7 ዓመት ናይ ጥሜት ዓመት ኣለካ። ኣብተን 7 ዓመት ናይ ጽጋብ ነቲ 7 ዓመት ዝኸውን ናይ ጥሜት ግዜ፣ እኽሊ። ውይ! ስምዑ እስከ ንገረኩም ሕጂ። ፕሊስ፣ ሕጂ ኣብዛ ሕጂ ንሕራይ። ታች ሚ ሕጂ። ከመይ ገይሩ እዚ ሕራይን እሽን ኢሉስ ናብ ከምኡ ሲ፣ ክእዘዝ ክኢሉ እቲ ንጉስ? ኣብቲ እዋን እኮ ጽጋብ እኳ እዩ ዘሎ። ኣብቲ እዋን እኮ ጥዑም ነገር እዩ ዘሎ። ናይ ክንደይ ሕልሚ ከዓኒ፣ ናይ ክንደይ ሰብ ከዓ ፈቲሑ፣ ሰሚዑ ኣሎ። ወላ ፍለጥዎ የፍለጦ ተዛሪቦም ኣሎ። ልክዕ ምስ ተዛረቦ ግን፣ ልቡ ተሃሪሙ። ቃልካ ሎማዓንቲ ናብ ምድሪ ኣይወድቐን። ኣንታ ኣሜን በለኒ። ዝሰምዐካ ዘበለ ሎማዓንቲ እዙ ከፊቱ ክሰምዐካ እዩ ሎማዓንቲ። ቅድሚ ሕጂ ኣይተሰምዐኻ ሎማዓንቲ ክስማዕ ኢኻ። ኣምላኽ ምስክረይ፣ ሰብ ብምኽርኻ ብዙሕ ሰብ ክድሕን ከሎ ክትርኢ ኢኻ። ብዙሕ ሰብ ክሳገር ከሎ ክትርኢ ኢኻ። ምኽርኻ ተራ ምኽሪ ናብ ሎማዓንቲ ኣይከውን። በቃ እንታይ እሞ ድልያ ኣሎ? ሓደ ሰብኣይ የድልየካ ኣሎ። ሃያ ንርእሱ ሽዑ እንታይ ገብር? ንበየላ። ሓደ ሰብኣይሲ የድልየካ ኣሎ። ኣንታ ኣሜን። ኣነ እስከ በል ሎማዓንቲ። ኣነ እስከ በል። ሓደ ሰብ የድልየካ ኣሎ። እንታይ ዝገብር? ነዚ ነገር እዚ ዝመርሕ። ነዚ ነገር እዚ ሊድ ዝገብር። ነዚ ነገር እዚ ራን ዝገብር። ሓደ ሰብሲ፣ ኣይ፣ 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 ኣይ። ኣይ፣ ኣይ። ኢየሱስ። ክብሪ ንኣምላኽ ይኹን። እንኳዕ ናይዚ ኣምላኽ ዝኾንና። ኣነ ዝሕጎስ ንኣምላኽ ብኸምዚ እየ በቃ። ኣምፂኡሲ ፈቲሕኻስ ናይ ፍታሕ ውፅኢትካ ንዓኻ ይገብረካ እግዚኣብሔር። ነዚ ጉዳይ እዚ ዝመርሕ ሓደ ሰብ የድልዮ ኣሎ። ሓደ ሰብ። ምክንያቱ ብምሉኦም ሰብ ጥበብ ከዓኒ ተፈቲኖም ወላ ሓንቲ ከምፅኡ ይከኣሉ። ሽዑ እንታይ ይብል ፈርዖን? ግምጥል ግምጥል ይርኢ። በሰራየ ክፈትሕ ዘይክእል። በሰራየ ክፈትሕ ዘይክእል። በሰራየ ክፈትሕ ዘይክእል። በሰራየ ክፈትሕ ዘይክእል። በሰራየ ግን ፍትሕ ሃብሎ። ኣንታ ዓው ኢልካ ኣሜን በል። ዓው ኢልካ ሲ ኣሜን በል። ጂሰስ። እንታይ ይብል ኣሎ? ዘረባኻ ሎማዓንቲ ንፍታሕ ክኸውን። በቃ ዘረባኻስ ፈጺሙ ኣብ ምድሪ ኣይክወድቕን እዩ። ዝሰምዓካ ዘበለ ሎማዓንቲ ብዘረባኻስ ለውጢ ክኾነሉ እዩ። ማይ ሎርድ፣ እመነኒ ኢኻ። ከይተነብኻ ከለኻ ሰብ ክፍወስ ከሎ ክትሪኣ። ከይተነብኻ፣ ከይተነገፍካ ከለኻ ሲ ብምኽርኻ ጥራሕ ክሕጎስ። ኣሜን። ሓደ ሓደ ግዜ ሰባት ከምኡ ይብሉኒ ንዓይ ብጣዕሚ። እንታይ ድልኻ? ክጽልየልካ ዶ? ክትመኽረና መጺና ይብሉኒ። ክጽልየልና ይኾንካ ክትመኽረና። እይ፣ ገለ ብሉጽ ምኽሪ ኣባኻ ኣሎ። ኣነ መኻሪ ይኾንኩን፣ ናይ ምኽሪ መንፈስ ግን ኣበይ መጺኡ ኣሎ ማለት እዩ። ኣንታ ኣሜን ንበል ሎማዓንቲ። በጌታስ ሎማዓንቲ ፈንየ ኣለኹ። ሎማዓንቲ ለቒቐልኩም ኣለኹ። ኣሜን። ሽዑ ጥምጣ ዳዊት ከማኻ መንፈስ ኣምላኽ ዘለዎ ኣብ ሙሉእ ዓለም እኳ ኢልዎ ኣይርከብን እዩ። ኣታ ኣሜን። ኣብ ሙሉእ ዓለም በቃ ደለየሲ ሕጂ ክረክብ ኣይክእልን እየ። መንፈስ ኣምላኽ ብሓቂ ኣባኻ ኣሎ። ንምንታይ? ንምኽሪ። ስለዚ ሕጂ ናብ ካልእ ከይደ ላዕሊ ታሕቲ ኢለ እንታይ ክገብር ኣይክእልን? ክረክብ ኣይክእልን እየ። ስለዚ ኣባኻ ዘሎ መንፈስ፣ ኣባኻ ዘሎ ቅብኣት፣ ኣባኻ ዘሎ ሓይሊ ግብፃውያን ክጥቀሙሉ ኣለዎም። ግብፂ ዓለም እያ ምሽ? ዓለም ድያ? ዓለም ትናወፅ ኣላ። ሎማዓንቲ እፅሊ ኣለኹ ኣነ። ካብዚ ጉባኤ እዚ ሚኒስትሪ ይውፁ። ካብዚ ጉባኤ እዚ ጀነራላት ኣዘዝቲ ሰራዊት ይውፁ። ኣመሓደርቲ ይውፁ። ንዓለም ዝልውጡ ዲፕሎማሲ ይውፁ። ዝተፈላለየ ትምህርትን ሓይሊ ሎማዓንቲ ይለቐቕ እብል ኣለኹ። እንድሕር ደኣ ዓለም መርሓቲ ትዓርፍ ኮይና ሎማዓንቲ ንዕረፍቲ ግበርካ እግዚኣብሔር። ኣብዛ ኣቲኻ ሎማዓንቲ ንፍትሒ ይኹን። ከማኻ ጌርናስ በቃ ከማኻ ገይሩሲ ፍትሒ። ኣየናይ ሰብ እዚ ብጉድጓድ ሓሊፉ፣ ብማእሰርቲ ሓሊፉ፣ ተፀሪፉ፣ ተሃሪሙ፣ ዘማዊ ተባሂሉ፣ ብዙሕ ሽግር ሓሊፉስ ናብ ቦትኡ ኮፍ። ቦታኻ ክነግረካ ብመከራ ይጅምር፣ ብጭንቂ ይጅምር፣ ብምድፋእ ይጅምር፣ ብፀርፊ ይጅምር፣ ብምንዋር ይጅምር። መወዳእቲ ግን ናብ ቦታኻ። መወዳእታ እስከ በል። ናብ ቦታይ ምብፃሕ እዩ። እንታይ ማለት ምስልኩም? ምሽ ኣሎ ማዕበል ኣሎ፣ ደፍአካ፣ ይደፍአካ፣ ይደፍአካ፣ ደፍአካ፣ ደፍአካ፣ ደፍአካ። ሓደ ሓደ ግዜ ነታ ጃልባ ይሕግዛ እዩ። ደፊኡ ደፊኡስ ናብ ቦታ የብፅሓ እዩ። ስለዚ ሎሚ ኩሉ ማዕበልካ ንዓኻ ዝደፍእሲ ናብ ቦታኻ እዩ ከብፅሓካ። ኣንታ ዓው ኢልካ ኣሜን በለኒ። መከራ ዝበዝሐካ ሰብ ሎማዓንቲ ሲ ኣምላኽ ምስክረይ ማዕበል እዩ። ናብ ቦታኻ ከብፅሓካ ደሎ። ኣያ ሳካታስ። ኣያ ታታታ ካሻካታ። ኣሜን እስከ በለና ዓው ኢልካ። ኣሜን በለና ዓው ኢልካ። ስለዚ ናይ ኣምላኽ ሰብ ኣእምሮኡ ዝተኸፍተ፣ ምስትውዓሉ ዝተኸፍተ፣ ዝፈርሖ ነገር ተሎ ምኽሪ። ዝፈርሖ ዘሎ ምኽሪ። ነግረኩም እየ፣ ሕራይ? ክልተ ዘረባ ዛሪበ ክውድእ እየ፣ ክንጽሊ ስለ ዘለና። ኣብ ራእይ ዮሃንስ ምዕራፍ 2፣ ኣብ ራእይ ዮሃንስ ምዕራፍ 2 ሓደ ቃል ኣሎ። ኣብ ራእይ ዮሃንስ ምዕራፍ 2 ጥቕሲ 14። ጴርጋሞስ ዝበሃል ማሕበር ኣላ ምሽ? እታ ጴርጋሞስ ማሕበርሲ እንታይ ኣጋጢምዋ? ኣብ 14 ኣንብበለይ፣ 14። ስምዕዎ፣ እዚ 14። ነቲ ኣብ ቅድሚ ደቂ እስራኤል መሳተቲ ንምግባር ንጣዖት እተሓርደ ክበልዑን ክምንዝሩን ንባላቅ ዝመሃሮ ምህሮ በልዓም ዝሓዙ ስለ ዘለዉ ንባላቅ ዝመሃሮ ምህሮ በልዓም ስለ ዘለዉኻ እዚ ሕማቕ ረኺበካ ኣለኹ። በልዓም ሓደገኛ ሰብ እዩ። በልዓምሲ ሓደገኛ ሰብ እዩ። ንኽገርመኩም ድፍራሕ ሰብ ኢለኩም ኣለኹ። መንፈስ ምኽሪ ዘለዎ እዩ። ብጣዕሚ ጽቡቅ ገይረ ክርደኩም እየ ሎማዓንቲ። ሽዑ መወዳእታ ደሜሱ ክሽፍነኩም እየ። ዝኾነ ምኽሪ መጺኡ ኣባኹም ከይሰርሕ ክንገብሮ ኢና። ስምዑኒ፣ በዚአን ክውድእ እየ ሕራይ። እታ ማሕበር፣ ማሕበር ኣምላኽ እያ። እተን ሸውዓተ ማሕበራትስ ሓንቲ ማሕበር እያ፣ ጴርጋሞስ። ጴርጋሞስ ብኹሉ ተመስኪርላስ፣ ግን ኣብ ማእኸልካሲ ትምህርቲ በልዓም ድሓዙ። ንበላቅሲ ዝመኸረ ምኽሪ ማለት እዩ። ኣብ ዘኍልቍ 15 ከይድካ፣ እቲ በልዓም ዝመኸሮ ምኽሪ ንደቂ እስራኤል ናብቲ ክብሪ ከይኣትዉ ክተርፉ ዝሓሰቦ ምኽሪ ዝገበሮ ሞኒ ኣብ ምድሪ ከዓኒ ተፈጸመ ምኽሪ። ማሕበር ኣምላኽ ደሸግራ ኣሸጋሪ ነገር ተሎ ከምዚ ዓይነት ምኽሪ። ሎማዓንቲ ብጌታ ኢየሱስ ኣነ ገኒሐ ኣለኹ። ኣብ ኣፍ ደገ ከማን ከይበጽሕ። ምህሮ በልዓም፣ ምኽሪ በልዓም ሎማዓንቲ ብትኖ ኣለኹ ብጌታ ኢየሱስ። በልዓም ማለት መንገዲ ዘሰናኽል። በልዓም ማለት ምኽሩ ሓያል እዩ። ፈጺሙ እንታይ ኢሎም በልዓም ባዕሉ እኳ፣ በልዓም ባዕሉ ድግምቲ ኣብ ያዕቆብ መርገም ከዓኒ ዓው ኢልካ እስከ ድግምቲ እስከ በል። ኣብ ያዕቆብ መርገም ከዓኒ ኣብ እስራኤል ኣይሰርሕን እዩ። ምኽሪ ግን ይሰርሕ ኢሉ። ምኽሪ ግን ይሰርሕ እዩ። ተመኺረሎም ግን ክሰርሐሎም እየ ኢሉ። ኣብ ሄርሜ ምኽሪ ተመኺረ ግን ክሰርሐሎም እየ ኢሎም። ረጊመዮም ኣይርገሙን እዮም። ምክንያቱ እግዚኣብሔር ሓንሳብ ባሪኽዎም እዩ። ድግምቲ ገይረ ወላ ሓንቲ ክገብረሎም ኣይክእልን እየ። ምክንያቱ ድግምቲ ኣብኦም ኣይሰርሕን እዩ። ምኽሪ ተመኺረ ግን ኣይሰግርዋን እዮም ኢሎም። እንታይ መገብር? ንጣዖት ተሰውኦ ክበልዑ ኣለዎም። ንጣዖት ተሰውኦ ክበልዑ ተኾይኖም ግን ቅድሚ ንጣዖት ምስዋእ ምብልዖም መጀመርታ ክዝምዉ ኣለዎም። ክዝምዉ ተኾይኖም ከ ኣንስቲ ከተዳልወሎም ኣለካ። ሕማቕ ምኽሪ። ሕማቕ ምኽሪ። ደቂ እስራኤል ኣብኡ ተወዲኦም እዮም። ዝክሮም ሓቂ ዘኍልቍ 15 ኣለኩም። ብዙሕ ክፉእ ተራእዩ። ኣብ ሓድሽ ኪዳን ጋር ራእይ ዮሃንስ ዛኮተ ማሕበር እንታይ ኢሉ? ኣብ ማእኸልኩም ሲ ከምዚ ዓይነት ነገር ኣሎ። ሎማዓንቲ በጌታ በየሱስ እስኻ ናይ ኣምላኽ ሰብ ኢኻ። እንተ ሞትካ ንኣምላኽ፣ እንተለኻ ንኣምላኽ፣ ከምኡ ሓቂ እንተለና ንኣምላኽ። መንገድኻ ዘትርፍ ትምህርቲ በልዓም ሎማዓንቲ በየሱስ ምቆቆ። ምኽሪ በልዓም ሎማዓንቲ በየሱስ ሎማዓንቲ ይቃጸሎ። ካብ ኣእምሮኻ ሎማዓንቲ በየሱስ ይለዓል። ክፉእ ትምህርቲ እዩ። ረቂቕ ትምህርቲ። እመኑኒ ኢኹም፣ ሕራይ? እመኑኒ ኢኹም። ኣብ ኤርትራ እቲ ዝዓበየ ስራሕ ሕጂ ዘሎ ናይ ትምህርቲ በላዕቢ እዩ። ኣሸጊርና ዘሎ። ኣነ ሕጂ እየ መፅየ። ብጣዕሚ ኣብ ልብና ጓሂ፣ ኣብ ማሕበራትና ጭንቀት ደምፀ ናይ ትምህርቲ በላዕቢ እዩ። ሰሚዖሞ ትኾኑ እዮም ዝተፈላለየ ምስክርነት። ሎማዓንቲ ግን ኣብዚ ኮይንና በዚ ጉባኤ እዚ ንጎንሖ ኣለና በጌታ የሱስ። ይለዓል ሎማዓንቲ። ኣብ 2015 ሓያል ዝኾነ ሪቫይቫል እዩ ኣትዩ ነስመራ፣ ንኤርትራ። ሓያል ዝኾነ ሪቫይቫል። ሓያል ሪቫይቫል ኢልኩም ኣለኹ። ሓያል። በዚ ነቢያት፣ በዚ ሃዋርያት፣ በዚ ገለገለ። ሽዑ እንታይ ኢሉ? ሓደ ካብ መንደፈራ ትንቢት፣ ካብ ገዳም ማለት እዩ። ናይ ፍርሒ ትንቢት እንታይ መፂኡ? ኔክስት ጀነሬሽን ወይ ከዓ ኔክስት ፕሬዚደንት ናይዛ ምድሪ እዚኣ ጴንጤ ክኸውን እዩ። ስለዚ ከይኮነ ከሎ ንጸሊ ገለ ሰሚዕሞ ትኾኑ ኢኹም። ማዕረ ክንደዚ ስትሮንግ ዝኾነ ፓወር ይወፅእ ካብቲ ምድሪ። ሽዑ ግን ትምህርቲ በልዓ መፂኡ። ነገልገልቲ ዘሰናኽል፣ ነገልገልቲ ዝሃርም፣ ትፈልጡ ኢኺ ኣለኹም ትፈልጡ። ብዙሓት ናይ ኣምላኽ ሰባት ብትምህርቲ በልዓም ፈርከሽከሽከሽከሽ እንዳበሉ እየ ኣነ ወፂአ። ሎሚ ግን በጌታ በየሱስ እቲ መጀመርታ ነበር ሓዊ ሎማዓንቲ ለቆልና። ቢኮዝ ናይ ምድርና ፈውሲ እቲ ሓዊ። ናይ ምድርና እስከ በል። ፈውሲ እስከ በል። እቲ ሓዊ እዚ እዩ። እዚ ሓዊ እዚ፣ ኣሜን። እዚ ምኽሪ እዚ። ስለዚ ናይ በልዓም ትምህርቲ ኣዝዩ ሕማቕ ትምህርቲ እዩ። ክንጥንቀቐሉ ዘለና። ኣዚና ኖርማል ድመስል ግን ኣብ ውሽጢ ከኣትዩ ቀታሊ መንፈስ እዩ። በቃ ጎይታሲ ክነቕፋ ከሎስ ናይ ትምህርቲ በልዓም ንበላቕ ዝመሃሮሲ ኣብ ማእኸልኩም ኣለዉ። እንታይ ዝገበሩ? ዘመውን ንጣዖት ተሰወ ከዓ ክበልዑ። መጀመርታ ዝሙት መፂኡ ኣለዎ። ሽዑ ከዓ ንጣዖት ተሰወ። እንታይ ኢሉ እግዚኣብሔር? ሎማዓንቲ ኣምላኽ ምስክረይ። ብፅድቂ ምእንታን ከይድ ሎማዓንቲ ባርኸካ ኣለኹ። በቃ ብናይ እግዚኣብሔር መሪሕነት ከይድ ሎማዓንቲ ቤት ይፅልካ ኣለኹ። ሕማቕ ዝበሃል ኣብ መንገድኻ ኣይጓንፍካ ሎማዓንቲ ባረኩኻ። ኢምፓርቴሽን ሎማዓንቲ ኣምላኽ ምስክረይ ይብለካ ኣለኹ። ናይ ትማሊ ብዘይገድስ ሎማዓንቲ ግን ሓይሊ ትቅበል ኢኻ። ናይ ዝሓለፈ ሰዓታት ብዘይገድስ ሕጂ ግን ሓይሊ ትቅበል ኢኻ። ኢምፓርቴሽን ሎማዓንቲ እሱ እዩ። ምኽሪ ኣምላኽ ሎማዓንቲ ኣብ ህይወትካ ምእንታን ክፍጸም እግዚኣብሔር ሎማዓንቲ። ውይ! ማይ ጋድ፣ ማይ ሎርድ። ካልኣይ ግዜ ክዛረብ እየ፣ ክውድእ እየ ብኡ። ርዶኩም ኣሎ ምሽ? ርዶኩም ኣሎ ሓቂ? ባረኩኩም ሎማዓንቲ። ደቀይ ይባርኸኩም ኣለኹ። ምእመን ናይዚ ማሕበር ባርኸኩም ኣለኹ። ምስክርነትኩም ታሪክኩምን ንኣምላኽ ባህ ዘብል ይኹን። ንማሕበር ዝሕጉስ ይኹን። ማሕበርን ህዝቢ ኣምላኽን ብኣኹም ይቕሰን በጌታ እዩ። ዕዮኹም ይውፃእ ሎማዓንቲ። ኣሜን ኢልኩም ምሽ ኣለኹም? ኣምላኽ ምስክረይ ሎማዓንቲ ተራ ኾንካ መፂኻ ኣገልጋሊ ኾንካ ሓደ ወፃእ ዝዋይ እዚ። ተራ ኾንካ መፂኻ ብቕብኣት ኢኻ ሎማዓንቲ ትወፅእ። ጂሰስ። ኣብ ካልኣይ ሳሙኤል ምዕራፍ 15 ጥቕሲ 31 ሓደ ታሪክ ኣሎ። እዚ ዛሪበ ክውድእ እየ። ሽዑ ናብ ኢምፓርቴሽን ጸሊና ክንውድእ ኢና። ፕሊዝ ታች ሚ፣ ሕራይ ሓዙኒ። ሽዑ ሳሙኤል ደድሕሪ ሳኦል ተመልሰ። ሳኦል ከኣ ንእግዚኣብሔር ሰገደሉ። ሳሙኤል ድማ ንኣጋግ ንጉስ ካልኣይ ሳሙኤል ትብል ኣለኻ ምሽ? ቀዳማይ ሳሙኤል። ካልኣይ ሳሙኤል። ካልኣይ ሳሙኤል። ንዳዊት ከኣ ኣሒቶፌል ኣብ መንጎ ስምዑ፣ እዚ ሕራይ ስምዑ በጃኹም። ተመሓልቲ ተሓዊሱ ምስ ኣቤሴሎም ኣሎ ኢሎም ነገርዎ። ዳዊት ድማ፣ "ዎ እግዚኣብሔር፣ ንምኽሪ ኣሒጦፌል ናብ ዕሽነት ክትልውጦ እልምነካ ኣለኹ" በሎ። ኮኖ ኸኣ ዳዊት ናብ ርእሲ እቲ ንኣምላኽ ዝሰገደሉ ቦታ ምስ መጸ፣ እንሆ ድማ ሖሳይ በዓል ኣርኪ። በቃ ኣለካ። ዝክሮም ታሪክ ምሽ? ዳዊት ካብ መን ሃድም ነይሩ? ካብ ኣቢሰሎም። ኣቢሰሎም ሲ እታ መንግስቲ ክግምጥላ ደልዩ። ክግምጥላ ምስ ደለየ ፈሪሑ ሰራዊት ኣምፂኡ፣ ታሪክ ንፈልጦ ኣይዛረበሉን እየ። ዳሃደመ ከሎ ግን ሓደ ነገር ዘኪሩ። ሓቱፌል ከ ኢልዎም። ሓቱፌል ኣበይ ኢልዎም? ሓቱፌል ተሪፉ ኣሎ ኢልዎም። ተሪፉ እወ። ኦ እግዚኣብሔር ኣምላኽ፣ ኣምላኸይ እንድሕር ደኣ ኮይንካ፣ ምኽሪ ሓቱፌል ብላሽ ግበሮ። ንሓቱፌል ምሕታት ማለትሲ ንኣምላኽ ምሕታት ዝብል ጽሑፍ ኣሎ። ዳዊት ይፈልጥ እዩ። ምኽሪ ናይ መን? ምኽሪ ንሓቱፌል ሓደገኛ ምዃኑ ፈልጦ እዩ። ኣነ ሎማዓንቲ ክጽልየልካ ከም ኣቦኻ፣ ከም መራሒኻ፣ ብደም የሱስ ሎማዓንቲ እዝንኻ ጅኽፈንክዎ። ናይ ሓቱፌል ዘረባ ሎማዓንቲ ምስማዕ ኣይክኾን እዩ። ዳዊት እንታይ ትፈልጦ? ብጅግና። ሓቀይ ምሽ? ዳዊት እንታይ ትፈልጦ? ብሓያል። ዳዊት እንታይ ትፈልጦ? ብብርቱዕ፣ ብቀባጽ። በቃ ታሪኹ ሲ፣ ብምሉኡ ሲ፣ በቃ ንኣምላኽ ደስመረ። ዳዊት ወዲ እሰይ ከም ልበይ ገለ ብዙሕ ተመስከረሉ። ንሓቱፌል ግን ፈሪሕዎ። ንኣቢሰሎም ኣይፈርሖን። ንኣቢሰሎም ክፈርሖ ኣይክእልን፣ ይፈልጦ እዩ። ሓቱፌል ግን፣ ምስ ሓቱፌል ምምካር ሲ፣ ምስ መን ምምካር እዩ? ከም ንኣምላኽ ምጥያቕ እዩ። ሓቱፌል ኣበይ ኣሎ? ሓቱፌል ተሪፉ ኣሎ። ሕማቕ ምኽሪ ክመኽር እዩ። ሕማቕ ምኽሪ ክመኽሮ እዩ። ስለዚ፣ ኦ እግዚኣብሔር ኣምላኽ፣ ምኽሪ ሓቱፌል ለውጦ። ፋሕ ኣብሎ፣ ኣይተሰማምዓዮ። ሎማዓንቲ ብጌታ ስም ጽልያ ኣለኹ። ምኽሪ ናይ ኣጋንንቲ፣ ምኽሪ ናይ መናፍስቲ፣ ምኽሪ ናይ ዝወደቑ ኣባኻ ሎማዓንቲ ኣይሰርሕን እዩ። ምኽሪ ናይ ፍርሃት ኣባኻ ኣይሰርሕን እዩ። ምኽሪ ናይ ክፉኣት ኣባኻ ኣይሰርሕን እዩ። ጂሰስ ይገርመኒ ነይሩ። ዳዊት፣ ሃው ዳዊት ኮኒ ምስ ጎልያድ መፂኡ ሲ ኣነ እየ ዝገጥሞ ኢሉ። ወላ ሓንቲ ከማን እኮ ይዛረብ፣ ኣነ እየ ዝገጥሞ። ንዓይ እግዚኣብሔር ነሰብኣይ እዚ ኣብ ኢደ፣ እስኻ ሲ ከም ከልብኻ ሲ በትሪ ሒዝካ ድመጽእ ኣለዎ። ሎማዓንቲ እግዚኣብሔር ኣምላኸይ ኣብ ኢደይ ኣሕሊፉ ክህበካ እዩ። ማዕረ ትብዓት ዘለዎ ሲ ንዓ ሓጢፉ ፈሪሕዎ። ኣይገርመኩም? ምኽሪ ማዕረ ክንደይ ሓያል ምዃኑ ምኽሪ። ሎማዓንቲ ምስ መን ትውዕል ፍለጥ ኢኻ። ምስ መን ትራኸብ ፍለጥ ኢኻ ሎማዓንቲ። ምስ መን ትማኸር ፍለጥ ኢኻ ሎማዓንቲ። ንዓኻ ዘፍርሕ ምኽሪ ዝህብ ሎማዓንቲ ርሓቆ። ንዓኻ ዘናውጽ ምኽሪ ዝህብ ሎማዓንቲ ርሓቆ። ንዓኻ ገለ ክገብር መጸ ርሓቆ። ናይ ኣርቲፊሻል ስፒሪት። You are the man of God። ምኽሪ ሰማይ ጥራሕ ንዓኻ ዝምልከተካ። ምኽሪ ኣምላኽ። You know፣ እግዚኣብሔር ሰሚዕዋ እታ ዘረባ። ሰሚዕዋ፣ ትፈልጡ ኣለኹም? ሰሚዕዋ። እንታይ ገይሩ ሽዑ እግዚኣብሔር? ዳብል ሰብ ሰዲዱ። ንኣሒቶፌል ዘረብኡ ኣናዊፅዎ። ንኣሒቶፌል ሲ ኣቢሰሎም ክንደይ ስማዕ ገይርዎ። ኣቢሰሎም ሲ ይብል፣ ኣቢሰሎም ንኣሒቶፌል ሰሚዕዎ ነይሩ ተኸውን ዳዊት ሞተ ነይሩ። ፈልጡ ኢኹም? ዳዊት ሲ ሞተ። ዳዊት ሲ ንጉስነቱ መረከባ ነይሩ። እግዚኣብሔር ግን እንታይ ገይሩ? ምኽሪ ኣሒቶፌል በቲንዎ ምኽሪ ኣሒቶፌል። ሎማዓንቲ ሰማይ እንዳሰምዐ፣ ኣምላኸይ እንዳሰምዐ፣ ኣብ ልዕሌኻ ተመኽረ ምኽሪ ሎማዓንቲ ኣነ ብትኖ ኣለኹ። ኣብ ልዕሌኻ ዝመኸሮ መኸርቲ ሎማዓንቲ በተንክዎ። ጉድጓድ ሃሉ፣ ኣብ ሽግር ሃሉ፣ ጉድጓድካን ሽግርካን ናብ ላዕሊ ክትወካ እዩ። ምኽሪ መኸርቲ ግን ሎማዓንቲ ብኢየሱስ ይበተን። ምኽሪ መኸርቲ ግን ሎማዓንቲ ይበተን በኢየሱስ። ኢየሱስ ጎይታ እዩ። ክውዴ ዮሴፍ ፕራይም ሚኒስተር ኮይኑ፣ ፕራይም ሚኒስተር ኮይኑ 11 ኣሕዋቱ መኸርቲ ኣለዎም። መኸርቲ መፂኦም ኣብቲ ፕራይም ሚኒስተር ክሰግዱ ኣለዎም። ናይ እግዚኣብሔር ምኽሪ ክፍጸም ክኽእል ኣለዎ። ናይ እግዚኣብሔር መደብ ክፍጸም ኣለዎ። ሎሚ ኢለካ ኣለኹ፣ ናይ ኣሒቶፌል ይኹን ናይ በልዓም ይኹን ኣባኻ ኣይሰርሕን እዩ። እቶም ንዓኻ ብሕማቕ ጸውዑኻ ግን ሎማዓንቲ ክሰግዱልካ እዮም። ኣምላኽ ምስ ክመጽኦም ኢሉ ኣብ ራእይ ዮሃንስ፣ ኣብ እግርኻ ከዓኒ ክሰግዱ እዮም። ክመጽኦም እስከ በል፣ ኣብ እግረይ ከዓኒ ክሰግዱ እዮም። ኣያያያ። ኣምላኽ ምስክረይ ሎማዓንቲ ኣብ ትሕቴኻ ዝሰግድ ክበዝሕ እዩ። ዘሸገረካ ዘበለ ሎማዓንቲ ክሰግድ ክትርኢ ኢኻ። ኣሜን። ዘጨነቐካ ዘበለ ሎማዓንቲ ክሰግድ ክትርኢ ኢኻ። ገለ ፋይናንስ ክኸውን ይኽእል እዩ። ገለ ጥዕና ክኸውን ይኽእል እዩ። ገለ፣ ገለ፣ ገለ ክኸውን ይኽእል እዩ። ሎማዓንቲ ኣብ ትሕቲ እግርኻ ክሰግድ ከሎ ክትርኢ ኢኻ። ምኽርኻ ሎማዓንቲ ከስግዶ እዩ። ኣያ ኣስታካሽ። ክውድ ዶ? ሓንቲ ተዛረበ። ኣያ። 11 ኣሕዋቱ መፂኦም ሲ ኣብ ቅድሚ ዮሴፍ ደው ኢሎም። ደው ኢሎም ድሓቂ? ዮሴፍ ሓዎም ድዩ? ጋግዮሞ። እንታይ እዮም ጋግዮሞ? ሻይንፉል። ሻይን፣ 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 ሻይን። ክብሪ ብክብሪ ኮይኑ ጸኒሕዎም። እሶም ሞይቱ እናበሉ ከለውስ ብክብሪ፣ ጠፊኡ እናበሉስ ብክብሪ። ከመይ ገይሮም ከላልይዎ? ሎማዓንቲ ዝፈልጠካ ስጋብ ዝጋገየካ ሎማዓንቲ ክብሪ ኣብ ልዕሌኻ መጽእ። ዝፈልጠኪ ስጋብ ዝጋገየኪ ሎማዓንቲ ክብሪ ናብ ልዕሌኻ መጽእ። ዝሰጎገካ ሎማዓንቲ ስጋብ ዝጋገየካ ሎማዓንቲ ክብሪ ናባኻ መጽእ። ኣታ ክንደይ ኣሕዋት ኢኹም ነርኩም ኢሎም፣ 12 ኢና ነርና። እቲ ሓደ ኣበይ ኣሎ እንድዒ? እንድዒ እወ፣ እግዚኣብሔር ግን ፈልጦ እዩ መንገዱ። እስኻ እንድዒ ዝበልካዮ ሲ እግዚኣብሔር ሲ መንገዱ ፈልጦ እዩ። ጠዊ፣ ጠዊ፣ ጠዋዊ ሲ፣ ወንበር ላሻካታራታ። ዲናማካቶስ።